እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ። ወአኮ በከመ አበሳነ፣ በከመ ምሕረትከ አምላክነ። ወአኮ በከመ አበሳነ፣ በከመ ምሕረትከ አምላክነ። ወአኮ በከመ አበሳነ። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ሰናያት ተመላኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ሓልፎ ኣቦና። ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ራእይ ክብርን ምስጋናን ንኣምላኽ ይኹን። ኣሜን፣ ኣሜን። ቃለ ህይወት፣ ቃለ ህይወት የስምዓልና ኣቦና። ተጸለየ ጸሎት፣ ተማህለለ ምህለላ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር፣ ምሕረት ዘውርድ፣ በረኸት ዘብዝሕ ይግበረልና። ዝኸበርኩም ህዝበ እግዚኣብሔር፣ ነዚ ቅድስት ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን መጽናዕቲ መጽሓፍ ቅዱስን ኣብ ዘዘለኹሞ ኾንኩም ግዜኹምን ስራሕኩም ኣወሃሂድኩም ብጥብኣትን ብኣንቃድዎን ትከታተልዎ ዘለኹም፣ እቲ ልዑል እግዚኣብሔር ክሳብ እዚ ሰዓት እዚ ኣብጺሑ ብኸምዚ ንምርኻብ ዘብቅዓና ናይ ባህሪ ምስጋና ይብጽሓዮ። እቲ ብሕቡእ ዝርኢ ኸኣ ዕሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስት ቤተ ክርስቲያን። ኣብ ዝሓለፈ ግዜና ዝረኣናዮ ቀዳማይ ቆሮንቶስ ምዕራፍ 5፣ ኣብዚ ምዕራፍ 5 ቀንዲ ዝነበሩ ኣርእስታት እቲ ኣብ ኣህዛብ እኳ ዘይስራሕ ነውሪ፣ ናይ ዝሙት ነውሪ፣ ኣስዒቡ ኸዓ ናይ ዝሙት ነውሪ ዝፈጸመ ግቡእ መቕጻዕቲ ከም ዝግብኦ፣ እቲ ናብ ከምኡ ዘብጽሐ ጉዳይ ከኣ ኣቐዲምካ ክእለ ዘለዎ ስለ ዝኾነ ኸኣ ኣረጊት ማይ ቢሑቕ ኣብ ጉሒፍካ ምጻእ ኣውጺኻ ምጉሓፍ ከም ዝግባእ፣ ማለት እቲ መባኹዕቲ እከይን ሕሰምን ኢልዎ ገሊጽዎ ኣሎ። ነዚ ኢና ርኢና። ሎሚ ከም ፍቓድ እግዚኣብሔር ንርእዮ ምዕራፍ ቀዳማይ መልእኽቲ ሃዋርያ ቅዱስ ጳውሎስ ናብ ቆሮንቶስ ምዕራፍ 6 እዩ። ካብ 1 ክሳብ 8 ዘሎ ቁጽሪ ኣመንቲ ኣብ ዘይኣመንቲ ምክሳስ ከም ዘይግባእ፣ ሓደ ኣማኒ ናብ ዝምልከቶ ናይ ኣማኒ ዝግብኦ ሓላፍነት ዘለዎ እምበር፣ ሓደ ኣማኒ ናብ ዘይኣመንቲ ከይዱ ነቲ ሓዉ ኣማኒ፣ ብፍላይ ብዛዕባ እምነት ናብ ካልኦት ዘይምልከቶም ሰባት ክኸይድ ክሲ ከም ዘይግባእ፣ እቲ ሕጂ ብዘበንና ንርእዮ ዘለና ዘሸግር ዘሎ ቀንዲ ነገር እዩ ማለት እዩ። ካብ 9 ክሳብ 11 ሓጢኣት ዝሰርሑ መንግስቲ ኣምላኽ ኣይኣትዉን እዮም። ነቲ ጸብጺቡ እዚኣቶምን ከምዚ ዝገብሩን ከምዚ ትገብሩ ጥራይ ዘይኮነ ዝተሓባበሩ፣ ምስቶም ከምዚኦም ዝተሓባበሩ፣ ከምቲ ኣቐዲሞ ዝበልኩኹም፣ ሕጂ እውን ደጊመ እብለኩም ኣለኹ፣ መንግስቲ ኣምላኽ ኣይወርሱን እዮም ኢሉ የጠንቅቕ። ሳልሳይ፣ ካብ 12 ክሳብ 20 ዘሎ ኩሎም ኣመንቲ ሰብነት ክርስቶስ እዮም፣ ማለት ቤት መቕደስ ኣምላኽ ምዃኖም ክፈልጡ፣ እዚ ፈሊጦም ከኣ ቤተ መቕደስ ኣምላኽ ከኣ ጥንቃቐ ከም ዘድልዮ፣ ዓቕምና ዝኽእሎ ሰብነትና ደጋውን ውሽጣውን ብቅድስና ክንሕዝ ከም ዘለና፣ ቅድስና ባዕልሃና ክንበጽሖ ስለ ዘይንኽእል ከኣ ነቲ ቅድሰና ዝኽእል ጸጋ መንፈስ ቅዱስ ምጽባይን ኣብኡ ምውካልን ከም ዘለዎ እዩ ገሊጹልና ዘሎ። ስለዚ ዝጥዕመኩም፣ ዝጥዕመክን ከተንብባ ትኽእላ። ቀዳመይቲ ካብ 1 ክሳብ 8፣ ሕራይ እልልታ ሓብትና። ቀዳመይቲ ኣመንቲ ኣብ ዘይኣመንቲ ምክሳስ ከም ዘይግባእ ትብል ኣላ። ካብ 1 ክሳብ 8 ከተንብብልና ኢኹም። ሕራይ ካልኦት? ኣሎ ኣለኹ። ሕራይ ኣዴና ኣይነ ኣለም ካብ 9 ክሳብ 11፣ እንታይ እያ ትብል? ሓጢኣት ዝሰርሑ መንግስተ ሰማያት ከም ዘይኣትዉ። ሓብትና ረዘነት ናይ መወዳእታ፣ ኣመንቲ ሰብነት ክርስቶስ እዩ፣ ማለት ሰብነት ኣመንቲ ቤት መቕደስ ኣምላኽ እዩ ትብል እያ። ሓብትና ረዘነት ካብ 12 ክሳብ 20፣ ማለት ክሳብ መወዳእታ ከተንብብልና ኢኺ። ሕራይ ቀጽሊ ዕልልታ ሓብትና። ኣብ መንጎ ኣሕዋት ምክሳስ ከም ዘይግባእ። ሓደ ካባኻትኩም ምስ ብጻዩ ነገር እንተ ኣለዎ፣ ኣብ ቅድሚ እቶም ኣመንቲ ዘይኮነስ፣ ኣብ ቅድሚ እቶም ዘይኣምኑ ዶ ክፍረድ ይደፍር እዩ? ወይስ እቶም ኣመንቲ ንዓለም ከም ዝፈርድዋ ዶ ኣይትፈልጡን ኢኹም? ንዓለም ካብ እትፈርዱ ደኣ ንኣሽቱ ነገራት ንምፍራድ ከመይ ዘይትበቕዑ? ንመላእኽቲ ከም እንፈርድ ዶ ኣይትፈልጡን ኢኹም? ናይዛ ዓለም እዚኣ ነገር ግዳ ከመይ ዘይንፈርድ? እሞኸ ደኣ ብነገር እዛ ዓለም እዚኣ ዝዳነ እንተ ኣለኩም፣ ስለምንታይ ነቶም ብቤተ ክርስቲያን ዝተናዕቁ ኣህዛብ ፈረዲ ትገብርዎም? ከሕፍረኩም ኢለ እየ ነዚ ዝዛረብ ዘለኹ። ካንዶ ኣብ መንጎ ኣሕዋት ክፈርድ ዝኽእል ለባም ሰብ የብልኩምን ኢኹም? እንተኾነ፣ ሓው ንሓዉ ኣብ ቅድሚ እቶም ዘይኣምኑ ይኸስስ ኣሎ። ብርግጽ ኣብ ንሓድሕድኩም ምክሳስ ምህላው ብስሩ ዕንወት እዩ። ተበዲልኩም እንተ ትተርፉ ዶ ኣይምሓሸን? ተገፊዕኩም እንተ ትተርፉ ዶ ኸ ኣይምሓሸን? ንስኻትኩም ግና ንኣሕዋትኩም ከይተረፈ ትብድሉን ትገፍዑን ኣለኹም። ቃለ ህይወት፣ ቃለ ህይወት የስማዓልና። ሓብትና ዕልልታ፣ ኣዴና ኣይነ ኣለም። እሺ። ዓመፅቲ መንግስቲ ኣምላኽ ከም ዘይወርስዋ ዶ ኣይትፈልጡን ኢኹም? ኣይትስሕቱን። ኣመንዝራታት ወይ መምለኽቲ ጣኦት፣ ዘመውቲ ወይ ሕንቁቓት ወይ ግብሪ ሶዶም ዝገብሩ፣ ሰረቕቲ ወይ ስሱዓት ወይ ሰካራት ወይ ተጻረፍቲ ወይ ዘረፍቲ ንመንግስቲ ኣምላኽ ኣይክወርስዋን እዮም። ገሌኹም ከኣ ከማታቶም ጌርኩም፣ ግናኸ ብስም ጎይታና ኢየሱስ ክርስቶስ ብመንፈስ ኣምላኽ ተሓጺብኩምን ተቐዲስኩምን ጸዲቕኩምን ኢኹም። ክብሪ ንኣምላኽ ይኹን። ኣሜን፣ ኣሜን። ቃለ ህይወት የስማዓልና። ኩሉ ተፈቒዱለይ ኣሎ፣ ግናኸ ኩሉ ኣይጠቕመንን እዩ። ኩሉ ተፈቒዱለይ ኣሎ፣ ኣነ ግና ሓደ ነገር እኳ ክመልከኒ ኣይሓድጎን እየ። ብልዒ ንኸብዲ፣ ከብዲ ኸኣ ንብልዒ እዩ። ኣምላኽ ግና ነዘን ነትን ከጥፍኦም እዩ። ስጋ ንጎይታ፣ ጎይቶት እውን ንስጋ እዩ እምበር፣ ስጋ ንምንዝርና ኣይኮነን። ኣምላኽ ድማ ከምቲ ንጎይታና ዘተንስኦ፣ ንኣና እውን ብሓይሉ ከተንስኣና እዩ። እቲ ስጋኹም ኣካል ክርስቶስ ምዃኑ ዶ ኣይትፈልጡን ኢኹም? እምበኣርከስ ንኣካል ክርስቶስ ወሲደ ዶ ኣካል ኣመንዝራ ክገብሮ እየ? ያእ ኣይፋለይን። እቶም ክልተ ሓደ ስጋ ክኾኑ እዮም ብሁል እዩ እሞ፣ ምስ ኣመንዝራ ዝለገበ ምስኣ ሓደ ስጋ ምዃኑ ዶ ኣይትፈልጡን ኢኹም? እቲ ምስ ጎይታ ዝለገበ ግና ምስኡ ሓደ መንፈስ እዩ። ካብ ምንዝርና ህደሙ። ሰብ ዝገበሮ ዘበለ ሓጢኣት ካብ ስግኡ ብወጻኢ እዩ። ዝመንዝር ግና ኣብ ገዛእ ስግኡ እዩ ሓጢኣት ዝገብር። ብዋጋ ተዓዲግኩም ኢኹም እሞ፣ ስጋኹም ቤተ መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩምዎ መንፈስ ቅዱስ ምዃኑ፣ ናይ ርእስኹም እውን ከም ዘይምዃኑ ዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ ኣኽብርዎ። ክብርን ምስጋናን ንኣምላኽ ይኹን። ኣሜን፣ ኣሜን፣ ኣሜን። ቃለ ህይወት፣ ቃለ ህይወት የስምዓልና። ኣሜን። ሓውና መምህር ተኽለማርያም፣ ሕጂ እውን ክብሪ ንዝኽሪ ስሙ ይኹን። ናይ ሎሚ ጥቕስ፣ ናይ ሎሚ ጽማቕ ሰዲድልና ኣሎ፣ ናይ ምዕራፍ 6። ቅሬታ ማሕበር። ይረአ ዶ ኣሎ? እወ። እወ፣ ይረአ ኣሎ። ኣራይ። ቀዳማይ ቆሮንቶስ ምዕራፍ 6 መእተዊ። ኣብዛ ምዕራፍ እዚኣ ሃዋርያ ጳውሎስ ካልእ ጌጋ ኣብ ኣሕዋት ዝግበር ከም ዘለውን ገሊጹ ኣሎ። ምናልባት ተዘኪርናዮ፣ ካብ ቀዳማይ ምዕራፍ ጀሚሩ፣ ኣብ ካልኣይ ምዕራፍ ካልእ፣ ኣብ ሳልሳይ ምዕራፍ ካልእ፣ ኣብ ራብዓይ ምዕራፍ ካልእ እንዳበለ እቲ ጌጋታት ሓደ ብሓደ ቀሚጥዎ መጺኡ ኣሎ ማለት እዩ። ንኣብነት ኣብ ሓሙሻይ ምዕራፍ ዝረኣናዮ፣ ኣብ ኣህዛብ እኳ ዘይግበር ነውሪ፣ ናይ ዝሙት ነውሪ ከም ዝተፈጸመ፣ ኣብ ሳልሳይ ምዕራፍ ክርኢ ከለና ክጅምር ከሎ፣ ኣብ ማእኸልኩም ፍልልይ ከም ዘሎ ሰብ ቆልኤ ነጊሮም፣ ንዚ ኸኣ ስጋውያን ምዃንኩም እዩ እንዳበለ ሃዋርያ ቅዱስ ጳውሎስ ከይሓዋወሰ ነቲ ርእስቲ ሓደ ብሓደ ብዛዕባ ፍልልይ ክገልጸሎም ከሎ፣ ሳዕቤኑን ኣመጻጽኡን ከመይ ገይሮም ከም ዝሰግርዎ፣ ብዛዕባ ዝሙት ክገልጸሎም ከሎ፣ ሕጂ ኸኣ እንታይ እዩ ዝብል ዘሎ? ኣብዚ ምዕራፍ እዚ ኸኣ፣ ኣብዛ ምዕራፍ እዚኣ ሃዋርያ ጳውሎስ ካልእ ጌጋ ኣብ ኣሕዋት ዝግበር ከም ዘለውን ገሊጹ ኣሎ። ስለዚ እቲ መጽሓፍ፣ ምዕራፍ ኣቐዲምና ዘንበብናዮ እንታይ እዩ? እቲ ዘጋጠመ ኣብዚ ምዕራፍ እዚ ጌጋ፣ እቶም ኣመንቲ ናብቶም ኣረማውያን፣ ናብቶም ዘይኣመንቲ እንዳኸዱ ይካሰሱ ነይሮም ኢሉ። እቲ ኣገልጋሊ ኣብ ክንዲ ምስቲ ዝምልከቶ ካህን፣ ምስቲ ዝምልከቶ ምሕዳር ሰበኸ ጉባኤ፣ ምስቲ ዝምልከቶ ልዕሊኡ ዘሎ ጳጳስ ኣብ ክንዲ ዝኸይድ፣ እቲ ኣገልጋሊ ናብ ካልኦት ዘይምልከቶኦም ገዛእቲ ናይ ፖለቲካ ሰባት ከይዱ ይኸስስ። ሕጂ ማእኸልኩም ኣማኒ ናብ ዘይኣማኒ ምክሳስ እዩ። ንኣሕዋት ኣብ ቅድሚ ዘይኣመንቲ ናብ ቤት ፍርዲ ምእታው፣ እዚ ነገር እዚ ክሳዕ ክንደይ ትርጉም ኣልቦን ጌጋን ምዃኑ ንኽግንዘቡ ሓገዞም እዩ። ዳሕረዋይ ክፋል እዛ ምዕራፍ እዚኣ ብዛዕባ ርኽሰት ዝገልጽ እዩ። ኣካላቶም ናይቲ መንፈሱ ዘህድኦም ጎይታ ከም ዝኾነ፣ ብሓይሉ ካብ ሙታን ከም ዘተንስኦም ገሊጹሎም ኣሎ እዩ። ንኣሕዋት ኣይትኽሰሱ እዩ። ድፍረት። እዛ ቃል እዚኣ ንክርስትያናዊ ሕውነት ዘይእሙን ምዃን እያ ተመልክት። ኩሎም ኣህዛብ ምሉእ ብምሉእ ዘይፍትሓውያን እኳ እንተዘይነበሩ፣ ኣብቲ ንኣምላኽ ከም ዝለዓለ ፈራዲ ገይሩ ዝርእዮ ፍትሒ ግን ከምኡ እዮም። ክርስትያናት ንኣምላኽ ከም እንኮ ፈልፋሊ ፍትሒ ገይሮም እዮም ዝርእይዎ። ካባታቶም ፍትሒ ክጽበዩ የብሎምን። ቅዱሳን ነዚ ንኣሽቱ ፍልልያት እዚ ብሕታውን ብቐሊልን መገዲ ክእርምዎ ዝኽእሉ እዮም ኢሉ። ዓለም ክትፍረድ ከላ እቶም ቅዱሳን ምስ ክርስቶስ ኮፍ ክብሉ እዮም ክፈርድዋ ኢሉ። ዓለም ክትፍረድ ከላ እቶም ቅዱሳን ምስ ክርስቶስ ኮፍ ኢሎም ክፈርድዋ እዮም። ምስ ክርስቶስ ኮፍ ክብሉ እዮም። ምኽንያቱ ካበይ ይምፅዋ እታ ቃል? ኣመ ይመጽእ ወልደ ክርስቶስ ክመጽእ ከሎ፣ ምስ ቅዱሳን መላእኽቱ ክመጽእ እዩ፣ ሽዑ እቶም ቅዱሳኑ ብየማኑ ክቆሙ እዮም ኢሉ። ከምኡውን ምሳይ ኮንኩም ኣብ 12 ወንበር እስራኤል ተቐሚጥኩም ንዓለም ክትፈርዱ ኢኹም ዝብሎ ቃል ክርስቶስ ኣቐሚጡ እዩ። ልዑል ትውክልቲ ክግበረሉ ዝግባእ እንተ ደኣ ኮይኑ፣ ቅዱሳን ነቲ ኣብ መንጎ ኣባላት ቤተ ክርስቲያን ዘሎ ፍልልያት ክፈርድሉ ዝግባእ ንእሽቶ ነገር እዩ። ነቶም ዓለም ክትፍረድ ከላ ዝፍረዱ እኩያን መላእኽቲ ከም እንፈርዶም ፍሉጥ እዩ። ፍልልያቶም ኣዝዩ ሒደት ካብ ምዃኑ እተላዕለ፣ ነቶም ብዙሕ ግምት ዘይወሃቦም ሰባት ጥራይ ብቑዓት ከም ዝኾኑ ዝሕብር ዘስደምም መገዲ እዩ። እታ ናይ መወዳእታ ሙሉእ ሓሳብ ዝሃባ ከም ፍጹም ሕጊ ዘይኮነስ ከም ዘሕፍሮም እዩ ዝተዛረበ። ብምስትውዓል ዝፈርድ ሰብ ነቲ ኣብ መንጎኦም ዘሎ ፍልልያት ክፈትሖ ይኽእል እዩ። ኣሕዋት ናብ ሕጊ ክኸዱ ምኽኣሎም ዘጉህየና እዩ ነይሩ። ጉዳያቶም ናብ ኣብያተ ፍርዲ ኣረማውያን ከእትዉ ከለዉ ግዳ ክንደይ ዝገደደ ነውሪ ዘይረአ። ናብ ዘይምልከቶ ብሕጊ ምኻድ ጌጋ እዩ። ናብ ሕጊ ኣብ ክንዲ እትኸይድን በቲ ሕማቕ ስምዒት ተላዒልካ ነታ ቤተ ክርስቲያን ኣብ ክንዲ እትጎድኣን ተበዲልካ ከለኻ ምጽማም ይሓይሽ። ኣብ ቅድሚ እቶም ኣረማውያን ሰናይ ኣብነት ኣይክትከውንን ኢኻ። መዕለቢ ክግበረሉ እንተ ደኣ ኣድልዩ፣ ነቲ ጉዳይ ናብ ዘይኣመንቲ ፈራዶ ዘይኮነስ፣ ናብ ሓደ ኣብ ውሽጢ ቤተ ክርስቲያን ዘሎ ዝምልከቶ ጥበበኛ ሰብ ክኸውን ይግባእ። ነዚ ጉዳይ እዚ ዘመልክቱ ካልእ ቅዱሳት ጽሑፋት፣ ቀዳማይ ጴጥሮስ ምዕራፍ 2 ቁጽሪ 23፣ ኣቱም ጐይታኹም ኣብ ክንዲ እከይ ሰናይ ክትመልሱ ዝኣዘዘኩም ኣበሳ ክትገብሩን ብሕቡእ ትሰርቁን ኣለኹም። እታ ቤተ ክርስቲያን ኣብ ምድሪ ዘላ መንግስቲ ኣምላኽ እያ። እቶም እሙናት ኣባላታ ኸኣ ሰማያዊት መንግስቲ ዝወርሱ እዮም። ሓደ እኳ ሓጥእ ወራሲ ከም ዝኸውን ብምሕሳብ ኣይጋገ። ኣይትታለሉ እዩ። ዋላ ሓደ ብገዛእ ርእሱ ካብቲ እተጠቕሰ ኣበሳታት ወራሲ ሰማይ ክኸውን ኣይክእልን እዩ። ገለ ካብቲ ዝኸፍአ ክፍልታት ተቐይሩ እዩ። ተሓጺብኩም ኢኹም። ጥምቀት ተቐዲስኩም ኢኹም። ንኣምላኽ ዝፈተኹም ኢኹም። ቅድስና መረጋገጺ የመልክት ኢሉ። ብጸጋ ኣምላኽ ብቑዓት ኢኹም። ሓጢኣቶም ተደምሲሱ፣ ከም ጽድቂ ኮይኑ ተቖጺሩኩም። ሓሳብ ንሓሳብ ምልውዋጥ ሓጢኣትና ይቕረ ይበሃለልና። እቲ ዕዮ በቲ ብስም ጐይታና የሱስ ክርስቶስ እተዋህበ ውህበት፣ ውህበት መንፈስ ቅዱስ፣ ማለት ግብረ ሃዋርያት 2:38 እዩ ዝዛዘም እዩ። ሃዋርያ ጳውሎስ ሓደ ክርስትያን ንዝተፈላለየ ሓሳብ ዝምልከት ሓርነት ክጥቀም ከም ዝኽእል ምሂሩ ነይሩ። ምስትውዓል ግን የድልየና። ክርስትያናት ብሸውሃት ክጽለዉ ስለ ዘይብሎም ኩሉ ኣይጠቕሞምን እዩ። ኩሉ ተፈቒድልና እዩ፣ ኩሉ ግን ጠቓሚና ኣይኮነን። በዚ ኸምዚ ዝግባእ ገለ ሓጢኣት ደኣ እምበር ሓራ ኣይኮነን። ኩሉ ኣብ ትሕቲ ሓይልና እኳ እንተኾነ፣ ኣብ ትሕቲ ሓይሎም ክንኣቱ የብልናን። ምኽንያቱ ንብዙሕ ነገራት ከም ዘይሕጋውያን ነገራት ከም ምንዝርን ምግብን መስተን ገይሮም እዮም ዝቖጽርዎ ነይሮም። ምግብን ከስዐን ንሓድሕዱ ስለ ዝደጋገፍ ርእሱ ምትእምማን ንምሃብ ምኽኒት ይወሃበና ነበረ። እዚ ክልቲኡ ግና ዝበላሾ እዩ። ኣብ ርእሲ እዚ እውን ከብዱ ንስጋ እንተሰርሐ ስጋ ንምንዝርና ኣይኮነን ዝተፈጥረ እዩ። ስጋ ንጎይታ ደኣ እምበር ነዚ ኣይኮነን ዝተሰርሐ፣ ማለት ንዝሙት ኣይኮነን ዝተሰርሐ። ስለዚ ጾታዊ ስምዒት ብቑዕ ምኽንያት የብሉን። ጎይታ ምስ ተንስአ ንሕና እውን ከምኡ ክንከውን ኢና፣ ማለት ምስኡ ከተንስኣና እዩ። ስለዚ ኣብ ጾታዊ ርክብ ዘይኮነስ ካብኡ ንላዕሊ ብሉጽ ዕላማ እዩ ዘሎና። ኣካላትና ክፍሊ እቲ ንመንፈስ ቅዱስ ተባሂሉ እተነድፈ ምስጢራዊ ኣካል ክርስቶስ ዝኾነ ቅዱስ ቤተ መቕደስ ጎይታ እዩ። ንሓደ ኣካል ክርስቶስ ወሲድካ ናብ ምዝርና ምውሳዱስ ክሳዕ ክንደይ ኮን ርኹስ እዩ? ሓደ ክርስትያን ንክርስቶስ ኣካላቱ ንጹህ ክገብሮ ግዴታ ኣለዎ። ስለዚ እቶም ብምንዝርና ኣካላቶም ዘርከሱ ምስ ክርስቶስ ሓደ ክኾኑ ኣይክእሉን እዮም። እዚ ሓድነት እዚ ንጹህን መንፈሳውን ኣምላኽ ብኣዳም እዩ ዝዛረብ ዘሎ። ገላትያ 2:24፣ ማቴዎስ 19:5፣ ኤፌሶን 5:31። ካብ ምንዝርና ንኽንሃድም ካብ ፈተና ክንርሕቕ ኣሎና። እናሃደምና ክንስዕሮ ኣሎና። ንኣብነት ዮሴፍ ክዳኑ ደርቢላ ከም ዝሃደመ፣ ንሰይጣን ተዋግእዎ ክብለና ከሎ ካብ ምንዝርና ግን ህደሙ እዩ። ሕጂ ፍልልዩ ስለምንታይ ምስ ሰይጣን ተዋግኡ ኢልና፣ ስለምንታይ ከ ካብ ምንዝርና ህደሙ ኢልና ኣቦታትና ቀሚጦም ኣለዉ። ስለዚ እናሃደምካ ኢኻ ትስዕሮ። ዋ እናሃደምካ ደኣ እንድሕር ትሃድም ኣሊኻ ደኣ ትሰዓር ኣለኻ እንድዩ ዘስምዕ። ግን ህድእ ኢልና ክንሪኦ፣ ካብ ምንዝርና ንኽንሃድም ካብ ፈተና ክንርሕቕ ኣሎና፣ እናሃደምና ኸኣ ክንስዕሮ ኣሎና ኢሉ። እዚ ኸኣ ኣብነትና ቅዱስ ዮሴፍ እዩ። ፈተናታት ካብ ወጻኢ እዩ ዝመጽእ፣ እቲ ሰብኣይ ከኣ ልቦንኡ ተጠቒሙ የጥቅዖ። ምንዝርና ኣብ ልዕሊ ሰብነት ናቱ ሓጢኣት ኣለዎ። ነቲ ኣባል ክርስቶስ ክኸውን እተፈጥረ ኣካል ቤተ መቕደስ መንፈስ ቅዱስ እውን የርክሶ። ሰብነትና ንኣምላኽ ስለ ዝተወፈየት ምንዝርና ርኹስ እዩ። ንስኻትኩም ኣባላት ክርስቶስ ደኣ እምበር ኣባላት ገዛእ ርእስኹም ኣይኮንኩምን። ስለዚ ንኣካላትኩም ንዝደለኹሞ ክትጥቀሙሉ መሰል የብልኩምን። ክርስቶስ ብዋጋ ብደሙ ከፊሉ እዩ። ክርስቶስ ዋጋና ብደሙ ከፊሉ እዩ። ቀዳማይ ቆሮንቶስ 7:23 ንቕድሜና ኣሎ ብዝመጽእ ምዕራፍ ማለት እዩ። ስለዚ ኣካላትን መንፈስን ናይ ኣምላኽ ስለ ዝኾኑ ንዕኡ ንምኽባር ክልቲኡ ኣብ ግብሪ ክውዕል ኣለዎ። ንሕና እተዓደግና ክፍሊ መንፈሳዊ ቤተ መቕደስ ምዃንና ኣካላትናን መንፈሱን ንኣገልግሎቱ ናይ ምውፋይ ግዴታ ኣድላይ ይገብሮ። ክብርን ምስጋናን ንእግዚኣብሔር ይኹን። ጽን ኢልኩም ስለ ዝሰማዕኩምኒ ኣብ ትገብርዎ ጸሎት እግዚኣብሔር ጽን ኢሉ ይስማዕኹም። ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ኣሜን። ሓውና መምህር ተኽለማርያም ስለ ቃላቱ እግዚኣብሔር ዝተመስገነ ይኹን። ካብዚ ቀጺልና ናብቲ ናይ መዝሙር ግዜና ኢና ክንሓልፍ። ንመዝሙር ዝተዳለኹም ምልክት ግበሩለይ። ንመዝሙር ዝተዳለና። እንድሕር ሰብ ደየለ ኣለኹ ኣብ ካልኣይ ተረኛ። ኣቦና ከመይ ኣምሲኹም ኩልኹም? መኣዛየ ቃለ ህይወት ይስማዕ። እዛ ቅዱሳን እንቋዕ ብሰላም ኣተኺ። ኣሜን። እግዚኣብሔር ይመስገን። ኩሉ ግዜ ስታንድ ባይ ማለት ንኣገልግሎት ቅሩብ ዝብል ኩሉ ግዜ ስታንድ ባይ ምዃንኪ ዓስብኺ ካብቲ ልዑል ጎይታ ተኸፈልዮ። ክብሪ ንዝኽሪ ስሙ ይኹን። ኣሜን። ሕራይ፣ ሓብትና መኣዛ ቅዱሳን ተዳልየ ኣለኹ፣ ግን ቅድሚያ ንኣሕዋተይን ንኣሓተይን ነቦታተይን ነዴታተይን ቅድሚያ ክህብ እየ ትብለና ኣላ እሞ፣ ካልኦት ዝተዳለኹም ንሎሚ ንኣምላኽ ብምስጋና ብጸሎት ከነገልግሎ ብጸሎት ከነመስግኖ ትብሉ እንተለኹም ቅድሚያ ክህበኩም። ሕራይ ቀጽሊ መኣዛ ቅዱሳን። ሕራይ ስጋዕ ትብሉንስ ጸኒሐ። እሺ፣ ሕራይ። ክብርን ምስጋናን ንመድኃኔ ዓለም ይኹን። ኣሜን። ኣሜን። እዛ መዝሙር ኣውዲቕኒ ይፈልጥን ክጓዓዝ ብሓርፋፍ ብጸቢብ መንገዲ ክሓልፍ ብድቕድቕ ጸልማት ናይ ለይቲ ጸላኢ ንነፍሰይ ምስ ኣድበየላ ኢየሱስ ኣየውደቐንን ትብል መዝሙር። ኢንከይስ እቲ ድምፂ ተኣሽሙ ተኾይኑ ኣብ ማኪና እየ ዘለኹ። ደሓን ጸገም የለ፣ ጸገም የለ። እሺ፣ ክብሪ ምስጋና ንመድኃኔ ዓለም ይኹን። ክጓዓዝ ብሓርፋፍ ጸቢብ መንገዲ ክሓልፍ ብድቕድቕ ጸልማት ናይ ለይቲ ጸላኢ ንነፍሰይ ምስ ኣድበየላ ኢየሱስ ኣየውደቐኒ። ኣውዲቕኒ ይፈልጥን ኣውዲቕኒ ይፈልጥን ጥዒመዮየ ቃሉ ይልውጥን ኢየሱስ ኣየውደቐኒ። ብጸልማት ብብርሃን ብዋዒ ቁሪ ገጎብኡ ይኸይድ ናብ ዝመርሓኒ ኣብ ውግአይ ኩሉ የዐውተኒ ኢየሱስ ኣየውደቐኒ። ኣውዲቕኒ ይፈልጥን ኣውዲቕና ይፈልጥን ጥዒመዮየ ቃሉ ይልውጥን ኢየሱስ ኣየውደቐኒ። ነይፈርሕ ብጽባሕ ኣይጭነቕን ጎይታ ኢየሱስ ህያው ኣይልወጥን ንዝኣምንዎ ኣይወድቁን ኣነ እውን ኣይወድቕን። ኣውዲቕኒ ይፈልጥን ኣውዲቕኒ ይፈልጥን ጥዒመዮየ ቃሉ ይልውጥን ኢየሱስ ኣየውደቐኒ። ናይ ምድሪ መገሻይ ክሳዕ ዝፍጽም ኣጽዋር ናይ ውግአይ ክሳዕ ዘንብር ኣብ ማሕበር ቅዱሳን ክሳዕ ዝሓብር ኢየሱስ ኣየውደቐኒ። ኣውዲቕኒ ይፈልጥን ኣውዲቕኒ ይፈልጥን ጥዒመዮየ ቃሉ ይልውጥን ኢየሱስ ኣየውደቐኒ። ኣውዲቕና ይፈልጥን ኣውዲቕኒ ይፈልጥን ጥዒመዮየ ቃሉ ይልውጥን ኢየሱስ ኣየውደቐኒ። ክብርን ምስጋናን ንመድኃኔ ዓለም ይኹን። የቐንየለይ ኣቦና። ቃለ ህይወት የስምዓልና። ቃለ ህይወት የስምዓልና። ዝማሬ መላእኽቲ የስምዓልና። መዓዛ ቅዱሳን ሓፍትና፣ ኣየውደቐንን። ክብሪ ንዝኽሪ ስሙ ይኹን። ብዙሓት መስኪሮሞ ጎይታ ከም ዘየውድቕ፣ እንተወደቕና እውን ንሕና በቲ ዝኸዶ ዘይምኻድና፣ እንተወደቕና እውን ወዲቕና ከም ዘይገድፈና። ቅዱስ ኣገስጢኖስ እንታይ ኢሉ? "ኣነ ምስ ገደፍኩኻ ንስኻ ኣይገደፍካንን፣ ኣብ ውሽጠይ ከለኻስ ኣብ ደገ ደልየካ ነይረ እዩ።" ስለ ቃላቱ እግዚኣብሔር ዝተመስገነ ይኹን። "ኣነ ምስ ገደፍኩኻ ንስኻ ኣይገደፍካንን፣ ኣብ ውሽጠይ ከለኻ፣ ኣብ ደገ ደልየካ ነይረ" ኢሉ። ሓደ ካብዞም ቅዱሳን ኣቦታት፣ ኣባ ጢሞቴዎስ ዝተባህለ ኣብ ከቢድ ውድቀት ምስ ወደቐስ ኣምሪሮም ንእግዚኣብሔር ሓቲቶሞ፣ "ኣምላኽ ስለምንታይ ኢኻ ክወድቕ ዝገደፍካኒ? ክወድቕ ከለኹስ ስለምንታይ ዘይደገፍካኒ? ስለምንታይ ካብ ውድቀት ዘየተንሳእኻኒ?" ኢሉ ሓቲትዎም። ምስ ሓተትዎምሲ እግዚኣብሔር መልኣኽ ልኢኹ እንታይ ኢልዎም? "ኣነ ኣይኮንኩን ክትወድቕ ገዲፈካ፣ ንስኻ ኢኻ ንኸይድግፈካ ገዲፍካኒ" ኢሎም። ስብኣ ኣትዩስ እንታይ እዩ እቲ ከምኡ ዝገበረኒ? ነቶም ዝወደቑ ሰባት ክትቅልደሎም፣ ነቶም ዝወደቑ ሰባት ድንጋጸኻ ምስ ዓጸኻሎም፣ እዚ ባህሪ ኣምላኽ ከም ዘይኮነ፣ ስለ ዝጨከንካ፣ ነቶም ዝወደቑ ስለ ዝተዓበኻሎም፣ ነቶም ዝወደቑ ስለ ዝነዓቕካዮም፣ ነቶም ዝወደቑ ከተተንስኦም ኢልካ ብዘይ ምጽዓርካ፣ ንስኻ ኢኻ ንኸየተስኣካ፣ ንስኻ ኢኻ ንኸይድግፈካ ሓዲግካኒ እምበር ኣነስ ክትወድቕ ኣይሓደግኩኻን ኢሉ መሊስሎም እግዚኣብሔር። ኣብ መጽሓፈ ስንክሳርና 4 ጳጉሜን ንረኽቦ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ናይ ብሓቂ ናይ ትብዓት፣ ናይ ተስፋ ጸሎት። እግዚኣብሔር ንደቁ ይሓድግን እዩ። ኣውዲቕና ይፈልጥን፣ ኣውዲቕኒ ይፈልጥን፣ ጥዒመዮ እየ፣ ቃሉ ኣይልወጥን፣ ኢየሱስ ኣየውደቐንን። ምኽንያቱ ኣነ ኣይሓድገኩምን እየ ኢሉ። ዋላ ንዓና ብዝኸብደና፣ ኣደ ዶ ነቲ ዝወለደቶ ፍረ ማሕፀና ትጭክነሉ እያ? ኣደ ጨካን ኣይኮነትን ኢሉ። ዋላ እሳተን ጸጊምወን ፍጡራት ስለ ዝኾና እንተጨከና፣ ኣነስ ኣይርስዓክን እየ፣ ኣብ ኢደይ ወቂጠኪ፣ ቀጽርታት ከዓ ኩሉ ግዜ ኣብ ቅድሚ ዓይነይ ኢሉ። ኣብ ትንቢት ኢሳያስ 49 ቁጽሪ 16ን 17፣ ኣነስ ኣይርስዓክን እየ፣ ኣብ ኢደይ ወቂጠኪ እየ፣ ቀጽርታትኪ ከዓ ኩሉ ግዜ ኣብ ቅድሚ ዓይነይ እዩ። እሰን እኳ ደቀን ተረስዓ፣ ኣነስ ኣይርስዓክን እየ። ክብሪ ንዝኽሪ ስሙ ይኹን። ኣውዲቕኒ ኣይፈልጥን፣ ኣውዲቕኒ ኣይፈልጥን፣ ጥዒመዮ እየ፣ ቃሉ ይልወጥን፣ ኢየሱስ ኣየውደቐንን። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ መዝሙርና ካብ ቃል እግዚኣብሔር፣ ካብ መጽሓፍ ቅዱስ እዩ። ስለዚ ካብ መጽሓፍ ቅዱስ ተኾይኑ መዝሙርና፣ ምስ መጽሓፍ ቅዱስ ከዓ ከነመሳኽሮ ኣለና እሞ፣ ሕጂ ናብ ጉባኤ። ሕራይ፣ ግዜና ንጠቐመሉ። ኣቦና እሞ ክሳዕ ዝዳለው ደሓን ትቕብል። ሕራይ ኣቦና፣ እግዚኣብሔር ይደግፍኩም። ሕራይ፣ ዝማሬ መላእኽቲ የስማዓልና። ሓፍትና መዓዛ፣ ናይ ብሓቂ ደስ ዘብል፣ ተስፋ ዝህብ፣ ሓይሊ ዘስንቕ መዝሙር እዩ። እሞ እግዚኣብሔር ኣምላኽና ካብ ኢያሱ፣ ይቕረታ፣ ካብ ሙሴ ናብ ኢያሱ እቲ ሓላፍነት ከሰክሞ ከሎ፣ ንደቂ እስራኤል ምድሪ ተስፋ ከውርሶም መሪሕነት ስልጣን ክህቦ ከሎ፣ መጽሓፍ ኢያሱ ምዕራፍ 1 ቁጽሪ 9፣ "ጽናዕ ትባዕ ኢለ ዶ ኣይኣዘዝኩኻን? እግዚኣብሔር ኣምላኽካ ኣብ ትኸዶ ኩሉ ምሳኻ እዩ እሞ ኣይትፍራሕ፣ ኣይትሸበር።" ቃለ ህይወት፣ ቃለ ህይወት የስምዓልና ኣቦናየ። ኣብ ትኸዶ ዘበለ ኩሉ ምሳኻ እዩ። ኣይትፍራሕ፣ ኣይትሸበር። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ ጎይታናን መድሓኒናን የሱስ ክርስቶስ ነታ ንኢያሱ ዝተዋህበ ተስፋ ንዓና ንኹላህና ከም ዝሃበና እውን፣ ኣብ መወዳእታ ዕርገቱ ንኣቦታትና ሃዋርያት ዝሃቦም ተስፋ ከምኡ እያ ትብል። ማቴዎስ 28:19ን 20ን፣ ስለዚ ኺዱ ንኹሎም ኣህዛብ ብስም ኣብን ወድን መንፈስ ቅዱስን እናጥመቕኩም፣ ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቀ መዛሙርተይ ግበርዎም። ኣነ ድማ ኢሉ፣ ክሳዕ መወዳእታ ዓለም ኩሉ መዓልቲ፣ ክሳዕ መወዳእታ ዓለም ምሳኹም እየ። ቃለ ህይወት የስምዓልና። ሕራይ ካልኦት? ምናልባት ድሕር ኢልኩም ዝኣተኹም፣ ሕራይ ዕልልታ ሓፍትና። ዘህሉቅ ምዕራፍ 23 ፍቕዲ 19። ዘህልቁ ምዕራፍ 23 ቁጽሪ 19። 19። ሕራይ ኣንብብያ እስኪ። ኣምላኽ ከይሕሱ ሰብ ኣይኮነን፣ ከይጠዓስ ከኣ ወዲ ሰብ ኣይኮነን። ንሱ ነቲ ዝበሎ ይገብሮ፣ ነቲ ዘተስፈዎ ይፍጽሞ። ቃለ ህይወት የስምዓልና። እቲ ዘገርም ብኣፍ በለዓም ዝተዘርበ ዝተዋህበ ትንቢት እዩ። ኣምላኽ ከይሕሱ ሰብ ኣይኮነን። ምኽንያቱ እንታይ እያ ትብል ዘላ እታ መዝሙርና? ቃሉ ኣይልወጥን። ቃሉ ኣይልወጥን። ስለዚ እግዚኣብሔር ንሕና እሙናት እንተዘይኮይንና በየናይ መገዲ ይቐጽዓና ይፈልጥ እዩ። ቃሉ ግን ኣይልወጥን። ኣዴና ሳራ ናይ ምውላድ ጸጋ ብመገዲ ኣጋር እንተ ደኣ ሓሲባቶ፣ ኣይ ኣነ ክህባ ሓሲበ ነይረስ ብመገዲ ኣጋር ካብ ሓሰበቶስ ብኡ ይኹነላ ወይ ከዓ ኣይትርፈና ይበላን ኢሉ። ስለዚ እግዚኣብሔር እቲ ዝሓሰቦ ክገብሮ እዩ። ሳራ ብመገዲ ኣጋር መገዲ ውላድ ምንዳያ ግን መቕፃዕቲ በፂሕዋ እዩ ማለት። ኣብ ግዚኡ ግን ዋላ ክትኣምኖ ዘይከኣለት ዋላ እንዳሰሓቐት ኮላ እግዚኣብሔር ቃሉ ስለ ዘይልውጥ እዩ። ናብኡ ከዓ መፀ፣ እንሆ ድማ ኣብ ጥቓ እቲ ዝሓርር መስዋእቲ ደው ኢሉ፣ ሽማሙንቲ ሞኣብን ምስኡ ነበሩ። ባላቅ ድማ ንእግዚኣብሔር እንታይ ተዛሪብካ በሎ ኢሉ። እዚ ባላቅ ዝበሃል ንደቂ እስራኤል ንኽረግመሉ እዩ ንበለዓም ፀዊዕዎ ኢሉ። ክረግመሉ ኢሉ ፀዊዕዎ፣ ግን ንሱ ከዓ ይምርቕ ነይሩ። ስለዚ ዋ ኣነ እኮ ክትረግመለይ ኣምፅኤልካ እምበር ክትምርቖም ኣይኮንኮን ኣምፅኤልካ፣ ስለምንታይ ደኣ ትምርቖም ኣለኻ ምስ በሎ፣ ሽዑ ምስ ስልእዋ ልዒሉ በለ፣ ባላቅ ተንስእ ስማዕ ድማ፣ ኣታ ወዲ ፂጶር ናባይ ፅምበል። ኣምላኽ ከይሕሱ ሰብ ኣይኮነን፣ ከይጠዓስካ ወዲ ሰብ ኣይኮነን። ንሱ ዝበሎስ ኣይገብሮን ዶ? እተዛረቦስ ኣይፍጽሞን ዶ? እንሆ ክምርቕ ተኣዚዘ እየ፣ ንሱ ድማ ባሪኹ እዩ፣ ኣነ ኸዓ ክመልሶ ኣይክእልን እየ። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና ዕልልታ ሓፍትና። ሕራይ ካልኦት ብሓቂ ኣብታ ንፅፅር ወይ ከዓ ፎካስ ንገብረላ ሓፍትና ዕልልታ ቃሉ ኣይልወጥን ትብል እያ ማለት እዩ። ኣቦና ከዓ ኣውዲቕና ኣይፈልጥን ማለት እዩ። ምክንያቱ ኣነ ምሳኻ እያ ኩሉ መዓልቲ ክሳብ መወዳእታ ዓለም እንተኢሉስ ንምንታይ እዩ ንደገፍና እዩ ምሳና ዘሎ ማለት እዩ። ሕራይ ካልኦት? ነታ ኣይክወድቕን እየስ ዝያዳ ድማ መሊሳ ተብርሃ መዝሙር ዳዊት 37 ቁፅሪ 24፣ እግዚኣብሔር ብኢዱ ይድግፎ እዩ እሞ እንተተዓንቀፈ እኳ ፈጺሙ ኣይክወድቕን እዩ። እግዚኣብሔር ይመስገን፣ እግዚኣብሔር ይመስገን። እዎ እንተተዓንቀፈ እውን እግዚኣብሔር ክድግፎ እዩ። እግዚኣብሔር ይመስገን። እዎ 37 24። እዎ መዝሙር ዳዊት እዎ። እዎ ስጉምቲ ሰብ ብእግዚኣብሔር ይጸንዕ እዩ፣ መገዱ ከዓ ባህ የብሎ። እግዚኣብሔር ብኢዱ ይድግፎ እዩ እሞ ተተዓንቀፈ እኳ ፈጺሙ ኣይክወድቕን እዩ። ንእሽተይ ነበርኩ ኣሪገ ከዓ እኔኹ፣ ግናኸ ጻድቕ ተሓዲጉን ዘርኡ ድማ እንጌራ ክልምን ከቶ ኣይረኣኹን። ስለ ቃላቱ እግዚኣብሔር ዝተመስገነ ይኹን። እግዚኣብሔር ይደግፍኩም ኣቦና። ሕራይ ካልኦት? ኢሳያስ 41 ከቦና፣ 41 10። ኢሳያስ 41 10 ኣንብብያ ዕልልታ ሓፍትና። ምሳኹም እየ እሞ ኣይትፍርሁ፣ ኣነ ኣምላኽኩም እየ እሞ ኣይትሸበሩ። ከበርትዓኩም፣ ክረድኣኩም፣ በቲ ሓያል የማነይቲ ኢደይ እውን ክድግፈኩም እየ። እግዚኣብሔር ይመስገን። ስለ ቃላቱ እግዚኣብሔር ዝተመስገነ ይኹን። ሓጋዚ እስራኤል ወይ ወልታ እግዚኣብሔር፣ ወልታ እስራኤል ዝብል ትርእስቱ ካብ መጀመርያ ክጅምር ከሎ፣ ምሳኻ እየ እሞ ኣይትፍራሕ፣ ኣነ ኣምላኽካ እየ እሞ ኣይትሸበር፣ ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ እውን ክድግፈካ እየ። እዚ ትንቢት እዚ ምርኮ እናተጸበዮም ከሎ፣ ነቶም ደቂ ተስፋ፣ እቶም ነቢያት ክበኺ ክነብዑ ከለዉ፣ ነቶም ደቂ ተስፋ ዝተዋህበ ዓብዪ ቃል እዩ። ሕጂ እውን ንዓና ህያው ቃል እዩ። ስለ ቃላቱ እግዚኣብሔር ተመስገነ ይኹን። ሕራይ ካልኦት? ሕራይ ስለ ቃላቱ እግዚኣብሔር ዝተመስገነ ይኹን። ሓውና መምህር ተኽለማርያም ዘመን ኣገልግሎቶም ይባርኽ። ኣብ መገሽኡ እውን ሓንቲ መዓልቲ ከየቋረጹ፣ ናቱ ናይ ዕላማ ሰብ ጠዓሞ፣ ጸገሞ፣ መሰየ፣ ዓረበ፣ ጸበበ፣ ገፍሐ፣ ኩሉ ግዜ ብዕላምኡ ስለ ዝምራሕ ሓንቲ መዓልቲ ከየቋረጹ ናይ ብሓቂ ካብቲ ጸሚቖም ዘቕረቡልና እቲ ኣብነት ዝኾንዎ ይዓቢ እሞ ዘመን ኣገልግሎቶም ይባርኽ እግዚኣብሔር። ካብዚ እንታይ ተማሂርና ኣብ ዝብል ናይ ጉባኤ ግዜ ኢና ዘለና። ካብ ምዕራፍ 6 ቀዳማይ ቆሮንቶስ እንታይ ተማሂርና? ሓደ ካባኻትኩም ምስ ብጻዩ ነገር እንተለዎ ኣብ ቅድሚ እቶም ቅዱሳኑ ዘይኮነስ ኣብ ቅድሚ እቶም ዓመፅቲ ዶ ክፈራዶ ዶ ይደፍር እዩ? ምኽንያቱ ጎይታ ክርክር ከም ዘሎ፣ ዘይምርድዳእ ከም ዘሎ ክገልጽ ከሎ፣ ምስ ሓውኻ ዘይምርድዳእ እንተሊካ ወይ ናብ ገዛኻ ምስ ሓዳርካ ዘይምርድዳእ እንተሊካ፣ መጀመርያ ንስኻን ንሱን፣ ሳልሳይኩም ኣምላኽ፣ ሳልሳይኩም ክርስቶስ፣ ንስኻን ንሱን ኮንኩም ፍትሕዎ። ክልቴኹም ክትፈትሕዎ እንተዘይከኣልኩም ግና ምሳኻ ሓደ ወይ ክልተ ውሰድ። ንስኻ እትደልዮም ሰብን ንሱ እቲ ብጻይካ ዝደልዮም ወይ ዝኣምኖም ወይ ከረድእዎ ዝኽእሉ ክቕበሎም ዝኽእል ውሰድ እሞ ነዚ ጉዳይ ብሽምግልና ረኣይዎ። እዚ እንተተወድአ ጽቡቕ፣ ንሓውኻ ረባሕካዮ። ንዓኻን ነቶም ዘምጻኻዮም ክዓርቁ እንተዘይሰምዖም፣ ክልተ ወይ ሰለስተ ክብል ከሎ፣ ሓደ ዝመረጾም ጥራይ ዘይኮነ፣ ብክልተ ወገን ክኾኑ፣ ንክልቲኦም ከማእዝኑ፣ እቲ ሓደ ከይብደል፣ እቲ ሓደ ከይብድል፣ እቲ ሓደ ከይግፋዕ፣ እቲ ሓደ ከይገፍዕ እዩ። ነዞም ሽማግለታት እንተዘይሰምዖም ግን ንቤተ ክርስቲያን ንገራ። እታ ቤተ ክርስቲያን በጋባብ ትሓዞ። እታ ቤተ ክርስቲያን ክትፈትሖ እያ። ነታ ቤተ ክርስቲያን ዘይሰምዕ እንተሎ ግን ከም ኣረማውን ከም ተጋውን። ስለዚ ኣብ ዝኾነ ክርክር እዚአን እየን እተን መገዲ ክርስቶስ ዝሰርዓልና። ሃዋርያት ከዓ በዚኦም ሰሪዖም። ሃዋርያ ቅዱስ ጳውሎስ ከዓ ካብዚ ወፂኦም እቶም ኣመንቲ ናብ ኣሕዛብ ከይዶም ይካሰሱ ስለ ዝነበሩ ናብ ካልእ ሽግር ከዓ ይኸይድ ስለ ዝነበረ እዩ ዝዛረቦ ነይሩ ማለት። ስለዚ ካብቲ ሕጂ ብተደጋጋሚ ንሪኦ ኣብ ቤተ ክርስቲያንና ዝኣተወ ዝተኣስረ ቃል ኪዳን፣ ኣብ ፈቐዶ ጽርግያ ደላሎ ኣብ እንዳ ስዋ ኮይኖም ደላሎ ክድልሉሉን ኣብ ቤት ፍርዲ ከይዱ መሰሓቂ ክኸውን ንሪኦ ዘለና። እዚ መስመር እዚ ብዘይ ምፍላጥናን እዚ መስመር እዚ ብዘይ ምክትታልናን፣ እቶም ዘይንፈልጥ ሰኣን ምፍላጥና፣ እቶም ዘይንፈልጥ ከዓ፣ እቶም ንፈልጥ ከዓ ፈሊጥና ከነተግብሮ ብዘይ ምኽኣልና ዝመጽእ ሳዕቤናት እዩ። ወይስ እቶም ቅዱሳን ንዓለም ከም ዝፈርዱ ዶ ኣይትፈልጡን ኢኹም? ዓለም ብኣኻትኩም ካብ ትፍረድ ደኣ ነቲ ንኣሽቱ ነገር ፈረዲ ንምዃን ዶ ኣይትበቕዑን ኢኹም? ኣብዚ እንታይ እዩ፣ ጸጋና ክንፈልጥ። እቶም ቅዱሳን ዝተዋህበ ጸጋ ንዓለም ክትፈርዱ ኢሉ። ኣስዒቡ ንመላእኽቲ ከም ትፈርዱም ዶ ኣይትፈልጡን ኢኹም? ከመይ ግዳ ነዚ ነገር እዚኣ ዘይንፈርዶ? ነቦታትና ሃዋርያት ስልጣን ክቦም ከሎ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ፣ ኩሉ ሓይሊ ጸላኢ ክትረግጹ ስልጣን ሂበኩም ኣለኹ። ኣብ ግዜ ኣገልግሎቱ ከዓ ኣጋንንቲ ብስም ጎይታ እንዳውፁስ ኣጋንንቲ ተገዚኦምልና እንዳበሉ እንዳተሓጎሱ ናብ ጎይታ ክመፁ ርኢናዮም ኢና ማለት። ስለ ቃላቱ እግዚኣብሔር ዝተመስገነ ይኹን። ንመላእኽቲ ከም ትፈርዱ ዶ ኣይትፈልጡን ኢኹም? ከመይ ግዳ ነዚ ነገር እዚኣ ዘይንፈርዶ እዩ። ኣብ ግንቦት 12 ናይ ዮሃንስ ኣፈወርቂ ታሪኽ ሰፊሕ ተገሊጹ ከም ዘሎ፣ ብዙሕ ግዜ ስድራ ቤት፣ ውሉድ ዝመትዎም ቆልዑ ነይሮም ይብል። ስለዚ፣ ቅዱስ ሰብ እንተጥሚቐልኩም ሲ ከዓብይልኩም እዮም ይብልዎም እሞ ንዮሃንስ ኣፈወርቂ ከጥምቐሎም ይውከስዎ። ስለዚ ከጥምቐሎም እንዳመፀ ከሎ ምስቲ መልኣኽ ኣምላኽ፣ ምስቲ መልኣከ ሞት ዝበሃል ፊት ንፊት ተጓኒፎም፣ "ናበይ ኢኻ? ንኸምዚ ዝመሰለት ሕፃን ኣምላኽ ነብሳ ካብ ስጋኣ ፈሊኻ ነብሳ ኣምጻያ ኢልኒ ይኸይድ ኣለኹ። ኦይ፣ ደሓን በል ክትወስዳ ኢኻ፣ ግን፣ ክሳብ ዘጥምቓ ጽንሓኒ መሰል ውልድነት ክትረክብ" ኢልዎ ከይዱ ኣጥሚቕዋ ብኻልእ መገዱ ተመሊሹ እዩ። ክንዲ ሰብ ምስ ኮነት፣ "እዛ ከምዚ ጌርካ ዘጥመቕካልና ቆልዓስ ዓብያትልና ብጸሎትካ፣ ሕጂ ግን መርዓ ቆጺርና ኣለና እሞ ቃል ኪዳን ክትበርኻልና ምጻእ" ኢሎሞ ክመጽእ ከሎ ብታ መገዲ ኣብ ቅድሚኡ ጠጠው ኢሉ ጸኒሕዎ እዩ። ስለዚ፣ "መን ኢኻ ንስኻ?" ምስ በሎ፣ "ኣነ መልኣኽ እግዚኣብሔር እየ።" "እንታይ ደኣ ትገብር ኣብዚ ጠጠው ኢልካ?" "እዋ፣ ኣብዚ ጠጠው በል ስለ ዝበልካኒ፣ መዓስ ኣነ ደኣ ጠጠው በል ኢለካ? ቅድሚ ክንድዚ ዓመታት፣ ከምዚ ኮይኑ፣ ኣነ ደኣ ክሳብ ዘጥምቓ ሓንሳብ ጽናሕ እንዳኣለ ኢለካ እምበር ኣውጊዘካ ድየ? እታ ጽናሕ ትብል ቃል ምስ ጸናሕኩ ሕጂ ቀጽል ዝብል መልእኽቲ ክትህበኒ ነይርካ ኢሉ። ስለዚ እንታይ እዩ ተጻሒፉ ዘሎ ኣብቲ ቃል? እምነ ኣፉሁ ዘወፅአ ሰሚዖ ግዘተ እንበለ ይዕርግ ላዕለ ወእንበለ ይረድ ታሕተ መልአከ ሰማይ ቆመ 10 ዓመተ እዩ። ማለት እቲ እግዚኣብሔር ዝሃቦ ናይ ስልጣን ማዕርግ ክሳብ ክንደይ ክቡር ምዃኑ፣ ነዚ ኣቕሊልካ ኣብ ክንዲ በቲ ዝምልከቶ ንክህነት ብክህነት ምርኣይ፣ ጉዳይ ክህነት፣ ጉዳይ ቤተ ክርስቲያን ናብ ዘይምልከቶም ሰባት፣ ናብ ዓለማውያን፣ ናብ ፖለቲካ ምኻድ ግን ሕጂ ዝተጀመረ ዘይኮነስ፣ ኣብ ዘበን ሃዋርያ ቅዱስ ጳውሎስ እታ ቤተ ክርስቲያን ክትምስረት ከላ ከም ዝጀመረ፣ ሃዋርያ ጳውሎስ ከዓ ከም ዝኣረሞ እቲ ጽሑፍ ዝምህረና ዘሎ ማለት እዩ። ስለዚ እቲ ቃል እግዚኣብሔር ኣብ ዕለታዊ መነባብሮና ብግለና ኹን ብስድራ ቤት እቲ ቀትማሊ ዝተፈጸመ ሕጂ ከዓ ስለ ዝፍጸም፣ ጽባሕ እውን ስለ ዝፍጸም፣ ኣብ ትሕቲ ሰማይ ሓድሽ ነገር ስለ ዘየለ፣ እቲ ንገብሮ ዘበለ ኩሉ ምስ ቃል እግዚኣብሔር ዝጻረር ከይከውን፣ ኣንጻር እግዚኣብሔር ከይንህሉ፣ ነብስና ከይንጎድእ፣ ንኻልኦት ሰባት እውን ከይንጎድእ፣ ክንጥንቀቐሉ ምእንቲ እዩ። ትማሊ ኣቦና ብመልኣከ ሰላም ኣብ መዛዘሚ ዝበልዋ ሲ፣ ሴፍ ምልዓል ንጴጥሮስ ኣይጠቐመቶን ኢሉ። ሴፍ ምልዓል ንጎይታ ኣይሐጎሰቶን። ሴፍ ምልዓል ነቲ ማልኮስ ከዓ እዝኑ ቆሪጻቶ። ስለዚ እታ ሴፍ ምልዓል ነቲ ዘለዓለ ኣይጠቐመት፣ ንጎይታ ኣይጠቐመት፣ ነቲ ኣብ ክሳዱ ኣብ እዝኑ ዝወዓለት ኣይጠቐመት። ካብ እግዚኣብሔር ወፃእ ዘበለ ኩሉ ዋላ ሓንቲ ንዋላ ሓንቲ ዝጠቕሞ የብሉን። ኣብ 5ን 6ን ምእንቲ ከሕፍረኩም ኢለ እየ እዚ ዝብል ዘለኹ። ሓው ምስ ሓው ይፋረድ ኣሎ። እዚ ኸዓ ኣብ ቅድሚ እቶም ዘይኣምኑ። ከምዚ ዶ ኣብ መንጎ እቶም ኣሕዋት ክፈርድ ዝኽእል ለባም ሓደ እኳ የብልኩምን። ስለዚ ካብቶም ናብ ዘይኣመንቲ ካብ ትኸዱሲ፣ ናብ ዘይምልከቶም ካብ ትኸዱስ፣ ናብ ዝምልከቶም ንጳጳስ ዝግባእ ንጳጳስ፣ ንመነኮስ ዝግባእ ንመነኮስ፣ ንኻህን ዝግባእ ንኻህን፣ ንሰበኻ ጉባኤ ዝግባእ ንሰበኻ ጉባኤ፣ በበቲ መንገዱ ዘይትኸዱ ለባም ዶ የብልኩምን እዩ። ብርግጽ ኣብ ንሓድሓድኩም መፈራረዲ ምህላውኩም ብስሩ ጉድለትኩም እዩ። ከመይ ግዳ ዘይትዕመጹ፣ ከመይ ከ ዘይትገፍዑ እዩ፣ ዘይትግፍዑ፣ ይቕሬታ። ብርግጽ ኣብ ንሕድሕድኩም መፈራረዲ ምህላውኩም ብስሩ ጉድለትኩም ኢሉ። ከመይ ግዳ ዘይትዕመጹ፣ ከመይ ከ ዘይትግፍዑ። ስለ ጽድቂ እንተተገፋዕኹም፣ ስለ ጽድቂ እንተተዓመጽኩም፣ ኣብ ምድሪ በረኸት ኣለኩም፣ ኣብ ዘለኣለማዊ ህይወት ከዓ ዘለኣለማዊ ተስፋ ኣለኩም፣ ዘለኣለማዊ መንግስቲ። መሓልፎ ንስኻትኩም ትዕምጹን ትገፍዑን ኣለኹም። እዚ ኸዓ ነቶም ኣሕዋት ኢሉ። እዚ ኸዓ ነቶም ኣሕዋት ኢሉ። ኣብ ኣሕዋትኩም፣ ኣብቶም ጋላግልትኹም፣ ኣብቶም ኣመንቲ ኸማኹም ተዓሚጽኩም ተገፊዕኩም ከተመስግኑ ዝግብኣኩም ንስኹም ገፋዕቲ ኾንኩም፣ ንስኹም ዓመጽቲ ኮንኩም ክትርከቡ ብሓቂ ከቢድ ኢልዎም። ምኽንያቱ እቶም ኣገልገልቲ እዮም ነዚ ዝገብርዎ ነይሮም። ንስኻትኩም ትዕምጹን ትግፍዑን ኣለኹም። እዚ ኸዓ ነቶም ኣሕዋት ኢሉ፣ ነቶም ከምኣቶም ኣመንቲ፣ ነቶም ከምኣቶም ኣገልገልቲ ኢሉ። ስለዚ እዚ እንድሕር ጌርካ ኣብ ዓመፅን ኣብ ግፍዕን እንተተዋፊርካ ሳዕቤኑ ክፈልጥዎ ደሊ ኣሎ። ዓመፅቲ ንመንግስቲ ኣምላኽ ከም ዘይወርስዋ ዶ ኣይትፈልጡን ኢኹም? ኣይትስሓቱ። ኣመንዝራታት ወይ መምለኽቲ ጣዖት ወይ ዘመውቲ ወይ ሕንቁቓት ወይ ግብሪ ሰዶም ዝገብሩ ወይ ሰረቕቲ ወይ ስሱዓት ወይ ሰካራት ወይ ተጻረፍቲ ወይ ዘረፍቲ ንመንግስቲ ኣምላኽ ኣይክወርስዋን እዮም። ስለዚ ኣብ ሓንቲ ዝብድል ኢሉ ኣብ ኩሉ እዩ በደለኛ። ምናልባት ንሕና ነዛ ተጻረፍቲ ትብል ቃል ቀላል ጌርና ክንወስዳ ንኽእል ኢና። ግን ምስቲ ዓበይቲ ገበናት እዩ። ኣብ ሓደ ዝእብስ ኢልዎ ያዕቆብ፣ ኣብ ኩሉ እዩ ዝእብስ ኢሉ። ስለዚ ኣብ ክንዲ ትዕመፁ ትዕምፁ፣ ኣብ ክንዲ ትግፍዑ ትገፍዑ ኣለኹም። ዓመፅቲ ከዓ ንመንግስቲ ሰማያት ኣይወርስዋን እዮም። ኣመንቲ ኢና ኣይትበሉ፣ ወይ ኣመልኩም ሕደጉ፣ ወይ ከዓ ተስፋ ዘለኣለም ከም ዘይብልኩም ኣቐዲምኩም ኣረጋግጹ ይብሉ። ገሊኹም ከምኣታቶም ነይርኩም ኢኹም፣ ግናኸ ብስም ጎይታና የሱስ ክርስቶስ ብመንፈስ ኣምላኽን ተሓጺብኩምን ተቐዲስኩምን ጸዲቕኩምን ኢኹም። ምኽንያቱ ሰብ ቆሮንቶስ ካብ ኣህዛብነት ፓጋንስ ስለ ዝነበሩ፣ ጣዖታት ተምልኹ ስለ ዝነበሩ፣ እዚ ዝብሎ ዝነበረ ኩሉ ነይሮም እዮም። ነይርኩሞ ኢኹም። ሕጂ ግን ብደም ክርስቶስ ተሓጺብኩም ተቐዲስኩምን ጸዲቕኩም ኢኹም። ስለዚ ናብ ትርፊ ግብሪ ትሩፋት ክመርሕ ከሎ ኩሉ ተፈቒደለይ ኣሎ፣ ገና ኸ ኩሉ ኣይጠቅምን እዩ። ኩሉ ተፈቒደለይ ኣሎ፣ ኣነ ገና ሓደ ነገር እኳ ክመልከኒ ኣይሓድጎን እየ። ኩሉ ዝተፈቕደልካ ዘበለ ኩሉ ይጠቅም ማለት ኣይኮነን። ኩሉ ተፈቒደለይ ኣሎ፣ ግና ኸ ኩሉ ኣይጠቅምን እዩ። እዚ ካብቲ ሕጊ ትሩፋት ዝበሃል ማለት እዩ። ነቲ ዝግባኣካ ነገር ምግዳፍ፣ ምኽንያቱ ፍቕሪ ናታ ኣይትደልን እያ። ቅዱሳን ርስቲ፣ ጉልቲ፣ ሓዳር፣ ውላድ፣ ናብራ ክምንኑ ከለዉ ዘይግብኦም ኮይኑ ዘይኮነስ ነቲ ተገብኦም ነገር ክገድፉ ስለ ዝወሰኑ እዮም። ስለዚ ብልዒ ንኸብዲ፣ ከብዲ ኸዓ ንብልዒ እዩ። ኣምላኽ ግና ነዝነትን ከጥፍኦም እዩ። ስጋ ንጎይታ፣ ጎይታ እውን ንስጋ እዩ እምበር ስጋ ንምንዝርና ኣይኮነን። ዕላማ ኣምላኽ ብልዒ ዝሃበና ሓይሊ ንኽንረክብ፣ ሓይሊ ረኺብና ኸዓ ንኣምላኽ ከነመስግኖ፣ ንኣምላኽ ከነገልግሎ፣ ነብስና ክንረድእ እምበር ብልዒ ጸጊምና ክንናዳሕ ኣይኮነን። ኣብ ቃል ኣምላኽ ግን ከምኡ እዩ ተጻሒፉ ዘሎ። የሽሩ ግና ምስ ጸገበ ተናድሐ ይብል። ስለዚ ስጋ ንምንዝርና ኣይኮነን። ስጋ ንጎይታ፣ ጎይታ እውን ንስጋ እዩ እምበር ስጋስ ንምንዝርና ኣይኮነን። ምኽንያቱ እግዚኣብሔር ሕጋዊ መውስቦ፣ ቅዱስ መውስቦ ዝሰርዓልና ንምንታይ እዩ? ካብ ምንዝርና ምእንቲ ክንርሕቕ፣ ብምንዝርና ካብ ንኸይንጥቃዕ እግዚኣብሔር ሕጋዊ ዝኾነ ነፍሲ ወከፍ ሰብኣይ ናይ ገዛእ ርእሱ ሕጋዊት ሰበይቲ ክትህልዎ፣ ነፍሲ ወከፍ ሰበይቲ ኸዓ ናይ ገዛእ ርእሳ ሕጋዊ ሰብኣይ፣ ብክርስቶስ ሕጋዊ ዝኾነ ሰብኣይ ክህልዎ ኣምላኽ ሰሪዑ እዩ። ኣምላኽ ከኣ ናይ ሰላም ኣምላኽ እምበር ናይ ዝርግርግ ኣምላኽ ኣይኮነን። ኣብ ቁጽሪ 14 ኣምላኽ ድማ ከምቲ ንጎይታና ዘተንስኦ ንዓና እውን ብሓይሉ ከተንስኣና እዩ። እዚኣ ተስፋ ትንሳኤ ናይ ክርስትና፣ ከምቲ ንጎይታ የሱስ ክርስቶስ ዘተንስኦ ንዓና እውን ከተንስኣና እዩ። ትንሳኤ ሙታን እንድሕር ንጽበ ኮይንና ኸዓ ኣብ ትንሳኤ ሙታን ዝሳተፉ እቶም ትንሳኤ ዘለ ህይወት ክጽበዩ ዝጸንሑ እዮም። ኣብቶም ትንሳኤ ዘለ ህይወት ብቑዓት ዘይኮኑ ግን ኣብቲ ትንሳኤ ዘለ ደይን ትንሳኤ ናብ ናይ ዘለኣለም ሞት እዮም ክትንስኡ፣ ኩሎም እዮም ክትንስኡ ማለት እዩ። እቲ ስጋኹም ኣካል ክርስቶስ ምዃኑ ዶ ኣይትፈልጡን ኢኹም? እምበኣርከስ ንኣካል ክርስቶስ ወሲደ ዶ ኣካል ኣመንዝራ ክገብሮ እየ? ያእ ኣይፋለይን። ዝኸበርኩም ህዝበ እግዚኣብሔር፣ በቲ ክቡር ንብረት ኢልና ከረደንሳ ድዩ ዝበሃል፣ ከብሒ ድዩ ዝበሃል ዝበልና ንጸውዓዮ፣ በትኡ ዘሎ ጽቡቕ ንብሎ ወይ መልክዕ ኣለዎ ናይ ክብሪ ምልክት ንብሎ ኣቑሑ ብኡ ገይሩ ትራሽ ዝጉሕፍ የለን ወይ ንትራሽ ኣብኡ ዘቐምጥ የለን። ንረሳሕ ነገር ኣብ ናይ ረሳሕ ቦታ ኢኻ ተቐምጦ ማለት። ስለዚ ሃዋርያ ከምኡ ገይሩ እዩ ዝገልጾ ዘሎ ማለት። ንኣካል ክርስቶስ ወሲድካ ኣካል ኣመንዝራ ምግባር እዛ ኣይግባእን እዩ። እቶም ክልተ ሓደ ስጋ ክኾኑ እዮም ብሁል እሞ ምስ ኣመንዝራ ዝለገበ ምስ ሓደ ስጋ ምዃኑ ዶ ኣይትፈልጡን ኢኹም? እቲ ምስ ጎይታ ዝለግብ ግና ምስኡ ሓደ መንፈስ እዩ ዝኸውን። ስለዚ እቲ ምርጫ ካብ ምስ ኣመንዝራ ሓደ ኣካል ምዃን ምስ ጎይታ ሓደ ኣካል ምዃን ይሕሸኩም ኢሉ ዝመክር ዘሎ። ካብ ምንዝርና ህደሙ። እዚኣ ጸቢቕና ከነስተውዕለላ። ንዲያብሎስ ተዋግእዎ ክብል ከሎ ኣብዚኣ ግን ካብ ምንዝርና ህደሙ እያ ትብል። ሓውና መምህር ተኽለማርያም ዓንተበይ ኣቐድም ኣቢሉ ክገልጾ ከሎ እንታይ ኢሉ? ከም ዮሴፍ ካብ ምንዝርና ህደም፣ እንዳሃደምካ ኸዓ ሰዓር ኢሉ። ብጣዕሚ ናይ ቅዱሳን ኣበሃህላ እያ። ህደም እንዳሃደምካ ግን ሰዓር። ምክንያቱ እንዳሃደምካ እውን ክትሰዓር ዘሎ ተኽእሎ ዓብዪ እዩ ማለት። እንዳሃደምካ ከለኻ ድሕሬኻ መጺኦም እንተሰሊቦምኻ ብድሕሬኻ ክትውቃዕ ኢኻ ማለት። ካብ ምንዝርና ህደም፣ ከም ዮሴፍ ካብ ምንዝርና ህደም፣ እንዳሃደምካ ኸዓ ሰዓር። ስለ ቃላቱ እግዚኣብሔር ተመስገነ ይኹን። ሰብ ዝገብሮ ዘበለ ሓጢኣት ካብ ስግኡ ወጻኢ እዩ፣ ካብ ስጋኡ ወጻኢ እዩ። ዝምንዝር ግና ኣብ ገዛእ ስግኡ እዩ ሓጢኣት ዝገብር እዩ። ስለዚ ብዋጋ ተዓዲግኩም ኢኹም እሞ ስጋኹም ቤት መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩሞ መንፈስ ቅዱስ ምዃኑ ናይ ርእስኹም ከም ዘይኮንኩም ዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ ኣኽብርዎ እዩ። ብስጋና ንኣምላኽ እንተ ደኣ ኣኽቢርናዮ፣ ኣምላኽ ከኣ ብስጋን ብመንፈስን ብምድርን ብሰማያትን ከኽብረና እዩ። ክብሪ ንዝኽሪ ስሙ ይኹን። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ እተን ዘለዋና ሎሚ እንታይ ተማሂርና? ካብዚ ቀዳማይ ቆሮንቶስ ምዕራፍ 6 ሰለስተ ኣርእስቲ ኣለዎ ኢልና ነይርና። ኣመንቲ ኣብ ዘይኣመንቲ ምክሳስ ከም ዘይግባእ፣ ሓጢኣት ዝሰርሑ መንግስተ ሰማያት ከም ዘይኣትዉ፣ ተጻረፍቲ ኢሉ ኣሎ። እታ ተሓተት ዝመስለና ንዓና ማለት እዩ። ሰብነት ኣመንቲ ክርስቶስ፣ ኣባላት ክርስቶስ፣ ሰብነት ክርስቶስ ማለት ቤት መቕደስ ኣምላኽ ምዃኖም። እዚአን ሰለስተ ነጥቢ ኢና ርኢና እሞ፣ ኣብዚ ናይ ሎሚ እዚ ኣስተንቲነ፣ እዚ ተረዲእኒ ንብሎ እንተ ደኣ ኣልዩ፣ ወይ ከዓ እዚ ኣይተረዳእንን ንብሎ፣ ናይ ጉባኤ እቲ ግዜ ንጠቐመሉ። ኣቦና ቃለ ህይወት የስምዓልና። ኣሜን፣ ኣሜን። ሓፍትና መኣዛ ቅዱሳን ንኹላህና ቃለ ህይወት የስምዓልና። ኣሜን። ዓንቶይ ካብታ ኩሉ ገሊጽኩምልና፣ ብጣዕሚ ጽቡቕ ተረዲእና። እግዚኣብሔር ተመስገነ ይኹን። ኩሉ ንዕኡ ክንህቦ እግዚኣብሔር ተመስገነ ይኹን። ዓንቶይ ካብታ እልልታ ተንብባ ዝነበረሲ ደስተንተንኳስ ብዛዕባ ዕርቂ ኣስተብሂለ ማለት እዩ። ዕርቂ ሲ ክልተ ሰባት ዝኾነ ዓይነት ባእሲ ክህልዎም ከሎሲ፣ ከመይ ዓይነት ዓራቂ ኮንካ ኢኻ ክትቀርብ ዘለካ? ገለገለ ማለት ክንመርጽ ሰብ ብጣዕሚ ጽቡቕ እንድዩ። ምኽንያቱ ክትመርጾ ኣለካ፣ ዘተዓረቕ ሰብ እንታይ እዩ ደስምር፣ እንታይ እዩ ከድምዕ ዝኽእል ሰብ ኢልካ ኣብቲ ናይ ምስትብሃል ኣዝዩ ኣገዳሲ እዩ። ጥዑም ቃል ኣምላኽ። ሕጂ ሓደ ሰብሲ ከተዓርቕ ከሎሲ፣ ብኸመይ ዓይነት ሜላ ገይሩ እዩ ከተዓርቆ ዘለዎ ነቲ ሰብ? ንሰብ ጥራይ ዘይኮነ፣ ኣብ ዝኾነ ኣብ ዕርቂ ዝግብኦ ነገራት ዝኾነ ሰብሲ ክንመርጽ ከም ዝግብኣና፣ ገሊኡ ክዓርቕ ኢሉ ይቐርብ እሞ ብድሕሪኡ ግን ዘናቑት ይኸውን፣ ወይ እውን ነቲ ነገር መሊሱ ዝፈናቕሎ ይኸውን። ኣብ ማዕዳም ከምኡ፣ ኣብ ምምዓድም ከምኡ ክትምዕድ ኢልካ እንተ ደኣ ተጽድፍ ኮንካ ኣዝዩ ጥንቃቐ ዘድልዮ ጉዳይ ኮይኑ፣ እዚኣ ኣስተባሂለ ማለት እዩ። ጥዑይ ዓራቕን ከነስተውዕል ከም ዘለና እዚኣ የስተባሂለ። ኩሉ ግን ቃለ ህይወት የስምዓልና። ጽቡቕ ጌርኩም ገሊጽኩምልና ኢኹም። እግዚኣብሔር ተመስገነ ይኹን። ቃለ ህይወት የስምዓልና። መኣዛ ቅዱሳን ሓፍትና፣ ንሕና እንተሊና ኣምላኽ ከኣ እንተፈቐዶ፣ ከምቲ ዝበልክዮ ሕማቕ ገላጋላይ መቃተሊ ከም ዝብልዎ፣ ሰበይትኻ ደኣ ከምዚ እንድያ ኢላሃና፣ ሰብኣይኪ ደኣ ከምዚ እንዲ ኢልና፣ ሓውኻ ደኣ ከምዚ እንዲ ኢልና፣ ሓብትኺ ደኣ ከምዚ እንድያ ኢላሃና፣ ጎረቤትኪ ደኣ ከምዚ እንድዮም ኢሎምና እናተባህለ ናብ ዝገደደ ስለ ዝኸይድ፣ ሓደ ተስፋ ገብር ክረኽቦ፣ እቶም ዓረቕቲ ዝጥቀምሉ ሓደ ከምዚ ተሓቲሙ ከምዚ ኣብ ደዋርሕ ኣብ ጁባ ዝኣቱ፣ ብፍላይ እቶም ኣገልገልቲ ዝጥቀምሉ ተባሂሉ ዳርጋ ኣብ ሕትመት ቀሪቡ ነይሩ። ኣብ መንጎኡ ናይ ዓለም ነገር ከም ዝንፈልጦ እንታይ ኣሽሙ ይኮነን። እንታይ እዩ ዝብል ግን፣ እቶም ዝዓርቁ፣ ኣገልግሎት ዕርቂ ዝብል እቲ መጽሓፍ ካብቲ ሃዋርያ ቅዱስ ጳውሎስ ንቕድሜና ኣሎ። ኣብ ካልኣይ ምዕራፍ 5 ኣብ ካልኣይ ቆሮንቶስ ኣሎ። እታ ኣገልግሎት ትብል ዕርቂ ንእሽተይ ከም ፓምፍሌት ተወዲኣ ተኣሪማ ብክፍሊ ሳንሱር ሓሊፋስ ኣብዚ ደረጃ እዚ ምስ በጽሐት እያ። ብዝኾነ እቲ ኩነታት ከምቲ ንፈልጦ ኮይኑ ማለት እዩ። ሕጂ እንታይ እያ ትብል? ቁጽሪ 1 መምዘኒታት ዓረቕቲ እያ ትብል። እቶም ዝዓርቁ ከምዛ ዝሓተትክያ መምዘኒታት ዓረቕቲ፣ ቦታ ዕርቂ፣ ዕላማ ዕርቂ ከምዚ ዝብሉ እዮም ማለት። ስለዚ እታ ቀዳመይቲ መምዘኒታት ናይ ዓረቕቲ እቲ ዝዓርቕ ነብሱ ምስ ኣምላኽ ዘተዓረቐ እዩ። ነብሱ ምስ ኣምላኽ ዘይተዓረቐ እንተ ደኣ ኮይኑ፣ ካብ ዝሃንጾ ዘበላሽዎ፣ ካብ ዘዕርዮ ዘፍርሶ እዩ ዝበዝሕ ማለት። ዋላ ብተግባር ተርኢናዮ ማለት። እንድሕር ነብሱ ምስ ኣምላኽ ዘይዓሪቑ፣ በቲ ንሱ ዘለዎ ህይወት፣ በቲ ንሱ ዝፈልጦ ገይሩ እዩ ነቲ ጉዳይ ክሽምግሎ ማለት። ስለዚ እቶም ነብሶም ምስ ኣምላኽ ዝዓረቑ፣ ንኣብነት ኣብ ቃል ኣምላኽ ተጻሒፍልና ከም ዘሎ፣ ነቢይ ኤልሳዕ ኣብ መንጎ እስራኤልን ኣብ መንጎ ሶርያን ዝነበረ ክዓርቕ ከሎ ከመይ ገይሩ ከም ዝዓረቆ ክጽሊ ከሎ ኣዒንቲ እዚ መንእሰይ ክፈት ክብል ከሎ ነቶም ሰራዊት ናይ ሶርያ ኣዒንቶም ድፈኖም ክብሎ ከሎ ኣዒንቶም ክድፈኑ ንመን ትደልዩ ኢሉ ናብቲ ቤተ መንግስቲ ናይ ኢየሩሳሌም ናይ እስራኤል ከም ዘእተዎም ኣብኡ ምስ ኣተው ኣዒንቶም ክፈት ኢሉ ከም ዝጸለየ ኣዒንቶም ከም ዝኸፈቱ እቲ ንጉስ እስራኤል ክቐትሎም ዶ ምስ በሎ ዋ ኣንታ ብቐልጽምካ ዝማረኽካዮ እኳ ዘይቅተልስ ኣምላኽ ማሪኹ ዝሃበካ ክትቀትል ኣብልዓዮም ኣስትዮም ኣብሊዕካ ኣስቲኻ ከዓ ንዓዶም ስደዶም። ካብቲ ሽዑ መዓልቲ ከዓ ኣብ መንጎ ሶርያን ኣብ መንጎ እስራኤልን ፍጹም ሰላም ኮነ ይብል ማለት። ስለዚ መጀመርያ፣ ተስፋ ገበርቲ ጽሑፋት ክረኽቦ ነብሶም ምስ ኣምላኽ ዝዓረቑ እዩ። ነፍሲ ወከፍ ኣብ ዕርቂ ዝሳተፍ ቤተ ክርስቲያን እውን ክትጥቀመሉ ክንስዕቦ ዘለና ነብሱ ዓራቒ ዝወፅእ ሰብ ሰብኣይ ይኹን ሰበይቲ ነብሱ ምስ ኣምላኽ ዝዓረቐ እታ ቀዳመይቲ። ዕላማ ዕርቂ ናብ ክርስቶስ ናብ ንስሓ ናብ ህይወት ዘብጽሕ ማለት ዓሪቕካ ብገንዘብ ስለ ዝተባኣሱ ብገንዘብ ዓሪቕካ፣ ብገዛ ስለ ዝተባኣሱ ብገዛ ዓሪቕካ፣ ብገበን ስለ ዝተባኣሱ ብገበን ዓሪቕካ ኣገልግሎት ዕርቂ ናብ ንስሓ ናብ ቅዱስ ቁርባን ዘብጽሕ ዕላምኡ ናብኡ ክኸውን ኣለዎ እቶም ዝዓርቁ ኢሉ። ስለዚ ዓረቕቲ ተባሂሎም ንሰብኣይ ሰበይትን ኣፋቲሖሞም ድሕሪ ደቂሶም ሲ ዓሪቕናዮም ብኸምዚ ብኸምዚ፣ እዚ ዕላምኡ ንስሓ ዕላምኡ ድሕነት ኣይኮነን ማለት። እቲ መሳርሒ ናይ ዕርቂ ቃል ኣምላኽ ጥራይ ክኸውን ከም ዘለዎ፣ መተዓረቒ ቦታ መብዛሕት ኣብ ቤተ ክርስቲያን ክኸውን ከም ዘለዎ፣ እንተወሓደ ኣብ ቀጽሪ ቤተ ክርስቲያን ክኸውን ከም ዘለዎ። ምኽንያቱ ከምዚ ዝተባህለሉ ከዓ ኣብ ዓድናሲ ደላሎ ዝቕመጥሉ ከምዚ መናፈሻ ቦታ ዝበሃል ኣሎ። ደላሎ ዝጥቀምሉ እንዳስዋ ኣሎ። ካብኦም ምዕብል ዝበሉ እንተኮይኖም ከዓ ደላሎ ዝርከብሉ ፍሉጣት ደላሎ እንዳባራት ኣሎ። ኩሎም ዘዝጸገመን ዘዝጸገሞም ኣብኡ ከይዶም ተኣሽሙ ዝገብሩ ማለት። ስለዚ እሶም ከዓ ክንደይ መዓልቲ ቆጸራ ገይሮም ክንደይ ገጽ ጽሒፎም ብኦም እቲ ናታቶም እንተኣሽሙ ክስታይ ዘባዝሑ ማለት። ስለዚ ናይ ዕርቂ ቦታ ቤተ እግዚኣብሔር ክኸውን፣ እንተወሓደ ቤተ እግዚኣብሔር ዘይተኸፍተ ኣብ ቀጽሪ ቤተ ክርስቲያን ክኸውን ዝብል እታ ጽሕፍቲ ክረኽባ ተስፋ ገብር። ኣብ ጸሎትኩም ዘኩርኒ። ብጣዕሚ መምዘኒታት ዓረቕቲ ትብል እያ፣ ብጣዕሚ ኣገዳሲት እዩ። ሎሚ ዘድልየና ዘሎ ከዓ ንሱ እዩ ማለት። ንኩነታት እንዳረኣኻ ኩነታት ስለ ዝጸበበ ኩነታት ስለ ዝገፋሓካ ዘይኮነስ ዕላማ ኣገልግሎት ዕርቂ ብንስሓ ናብ ዘለኣለማዊ ህይወት ንምብጻሕ ክኸውን፣ ዓረቕቲ ከዓ ነብሶም ዝዓረቑ ነብሶም ምስ ኣምላኽ ዘተዓረቑ ክኾኑ። ሓንቲ ሓዳራ ዝበተነት ወይ ከዓ ሓዳሩ ዝበተነ ሰብሲ ኣብ ሓዳሮም ኣብ ጽቡቕ ዘየለዉ ሰባት እንታይ ኢሉ እዩ ክዓርቆም? ዋላ ብተግባርስ እንታይ ኢሉ ክዓርቆም? ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ ቃለ ህይወት የስምዓልና። መኣዛ ቅዱሳን ሓብትና ኣዝዩ ኣገዳሲ ዝኾነ ነጥቢ ሎሚ ኣብ ነፍሲ ወከፍ ገዛ ሰብ ሓዳር ኣብ ሓዳሮም፣ ውሉድ ምስ ወለዶም፣ ሓለፍቲ ኣገልገልቲ ምስ ኣገልገልቲ፣ እዚ ዕርቂ ምስ ኣምላኽ ዕርቂ የድልየና ኣሎ እዩ። ምስ ኣምላኽ ከይተዓረቕካ 24 ቀዲስካ፣ 24 ሰዓት ማህሌት ኮንካ፣ 24 ሰዓታት ኮንካ፣ 24 ሰዓት ወንጌል ሰቢኽካ፣ ነብስና ምስ ኣምላኽ ከይተዓረቕና ኩሉ ከንቲ እዩ። እግዚኣብሔር ይደግፈና። ሕራይ ካልኦት? ኣሜን። ኣነ እሽትሊ ሕቶን ኣይተረዳእትን። ሕራይ ኣዴና ኢና ኣለም። ተጋጊኻ በሰማማዓይ ምናልባት ከይከውን ፍቕሪ ሲ ናታይ ትደልን እያ ክንብል ከለና ሲ ከመይ እያ ናታ ደይ ናታይ ትደልን እያ ድያ ትበሃል? ናታይ ትደልን እያ። ናታይ ትደልን እያ እምበር። እዎ፣ መሳይ ተረዳእት። ናታ ደኣ ስለምንታይ ደይ ትደልዮ ኢለ ንበይነይ እምበር። እግዚኣብሔር ይመስገን፣ እግዚኣብሔር ይመስገን። እቲ ብዛዕባ ፍቕሪ ንዛረብ ኣብ ቀዳማይ ቆሮንቶስ ምዕራፍ 13 እዩ። ካብ ቁጽሪ 4 እንታይ ይብል? ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ኣይትቐንእን፣ ፍቕሪ ኣይትጀሃርን፣ ፍቕሪ ኣይትነፋሕን፣ ኣይተስተሓፍርን፣ ናታ ኣይትደልን፣ ኣይትምረርን፣ ኣይትቕየምን፣ ብሓቂ ትሕጎስ እምበር ብዓመጻ ባህ ኣይብላን። ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ኸኣ ትዕገስ። ሕጂ እንታይ ኢሉ? ፍቕሪ ኣብ ቁጽሪ 5 እያ። ፍቕሪ ናታ ኣይትደልን። ምኽንያቱ ነጸላኻ ዝወሰደልካስ እጀጠበብካ ኸኣ ወስኮ ኢሉ። ሓደ ምዕራፍ ንኽትሽከመሉ ንኽትከይድ ዘገደደካ ብፍታውካ ክልተ ምዕራፍ ኪድ እዩ። ስለዚ ፍቕሪ ናታ ኣይትደልን እያ። ምእንቲ ፍቕሪስ እንታይ እዮም ዝብሉ? ካብ ነገሩስ ጾሙ ሕደሩ ይብልዎ ናይ ትግርኛ ምሳሌ። ካብ ተማጒትካ ረቲዕኻ ትድረርሲ ምእንቲ ምሕረት፣ ምእንቲ ፍቕሪ ኢልካ ጾምካ ምሕዳር ዝብልዎ እዩ ማለት እዩ። በኣምሓርኛም ኣሎ፣ በእንተ ፍቅር በስመ አብ ይቅር። ንሳ እኳ ቅሬታ ግበራለይ ናይ ኣጋንንቲ። እወ፣ እሳ ሕማቕ፣ እወ፣ እሳ ጽብቕቲ ይኮነትን ትርድኣኒ እያ እሳ ደኣና። ምእንተ ፍቕሪ ኢልካ ደኣ እሞ ምእንቲ ፍቕሪ ኢልካ በስመ ኣብ ክትገድፍሲ፣ እንተ ፍቅር በስመ ኣብ፣ በስመ ኣብ እማ ከመይ ገይሩ ምስቲ ናይ እዚ ኩነታት እዚ ክወዳደር ይኽእል? በቃ እንታይ እዩ ነቲ ንሓደ እንቶም ባሕታዊ ኣባ ያዕቆብ ጽሙድ ዝበሃሉ ሲ፣ ሽማግለ ባሕታዊ መሲሉ መጺዎም ሲ፣ "እዋ፣ እሞ ኣባ ሰዓት ጸሎት ኣኺሉ እዩ ንጸሊ" ምስ በልዎ፣ "እዋ፣ ደሓን ንዕልል ስለ ፍቅር በስመ ኣብ ይቅር" ኢሉ። እታ ከምኣ ትብል ቃል ናይ ርኹስ መንፈስ እያ ብቐንዳ ማለት። እወ፣ እንኳዕ ኣልዓልክና፣ ጽብቕቲ ነገር እያ ማለት እዩ። ስለዚ ፍቕሪ ናታ ኣይትደልን ማለት ግን ነቲ ዝግባኣካ እንታይ ኢሉ ነይሩ ሎሚ ኣብዚ 12፣ "ኩሉ ተፈቒድለይ፣ ኩሉ ግን ኣይጠቅምን።" ነቲ ዝግባኣካ ነገር ስለ ጽድቂ፣ ስለ ሰላም፣ ስለ ህይወት ኢልካ ክትገድፎ ከለኻ፣ እንዳተገባኣካ ከሎ ክትገድፎ ከለኻ። ካልኣይቲ ኸዓ ሕጂ ንምሳሌ ደሓን ኣብ ሰብኣይን ሰበይትን ዘይኮነ ኣብ ኣሕዋት፣ ኣብ ኣደ መሓዙት ገለ ሽግር ይፍጠር እሞ ክልተ ዘይክሰማማዓሉ ዝበጽሓ ደረጃ ኣሎ። ግን ከምቲ ዝበልኩሞ እተን ናይ ዕርቂ፣ ናይ እግዚኣብሔር ፋሪሃ ኦር ናይ ዕርቂ ደይብለን ምስ ጀመርኦ፣ "ዋ፣ ከምዚ እንዳ ኢላትኪ፣ እሳ እባ ከምዚ ኢላትኪ፣ እሳ ከምዚ ኢላትኪ፣ ሕጂ ክትዓርቕ ኢልካ መንጎ ምስ ከድካ፣ እስኺ ትፈልጥያን ኢኺ፣ ንክስቶ እኮ ከይዳታ ከምዚ ኢላትኒ እያ። ዋ፣ መን ነጊሩኪ?" እሳ እሞ ኣብቲ ዓረቓይ ደኣ እሞ መሊሱ ደኣ ሓዊ ምእታው እንድዩ ዝደኣኒ። ከመይ ገይራ ከምዚ ኢላ ትብለክም? ዋላ ሕማቕ ተበለታ እሳስ ክትነግራ ነይሩ፣ ክትነግረኪ ነይርዋ ድዩ ንዓኺ? ከተተዓርቀክን እንድሕር መጻስ እንደገና እያ ተበኣሰክን ደላ መሊሳ። ስለዚ ሕጂ እታ ሰብ እቲኣ ምናልባት ከምቲ ድበለቶ ትኽክል ይኸውን። ሕጂ ኣብ መንጎ ኣቲኻ ንምሳሌ እቲ ድበለቶ ዘረባም ኣይበለትክን፣ እሳ ከምዚኣ ኢላትክ ጽቡቕ እያ፣ ከም ዝተልዕለኪ ከምዚኣ ትብለኪ ከለኻስ እዚኣ ሳቦና ሓሶት ድያ ትቑጸር ኦር ከመይ እያ? እግዚኣብሔር መስገን እንታይ ኢሉ ቃል ኣምላኽ? እወ እንተኾይኑ እወ፣ ኣይኮነን እንተኾይኑ ኣይኮነን በሉ ይብል። ኣብ ዓረቕቲ እታ ቀንዲ ኣብ ዕርቂ ምስጢር ምዕቃብ እያ ማለት። ኣብ ሰብኣይ ሰበይቲ ንኹን ኣብ ኣሕዋት ይኹን እቲ ዝዓርቕ ሰብ ካህን ይኹን ዲያቆን ይኹን ሰብኣይ ይኹን ሰበይቲ እቲ ዝዓርቕ ሰብ ምስጢር ምዕቃብ እያ ማለት። ክትዓርቕ ከለኻ ንበይኑ ነንበይኖም ዘዘራረብካዮም ንዓኻን ናብ ኣምላኽን እዩ ማለት። ነቲ ሓቂ ክትፈልጦ እዩ ዝሕግዘካ። እታ ንብላ ግን ንኣብነት ኖ ኖ ንስኻ ኢኻ እምበር እስኺ እምበር ሳስ ክዓረቕኒ ትብል ኣላ ኢልና ክትዕረቕ ኢልና ዝበልናያ ካልእ መልእኽቲ እታ ናብኡ እንተበፂሓ ከዓኒ ኣነ ዶ ዕረቕኒ፣ ኣነ ዶ ክዕረቕ ኢለ ለሚነኪ ኢላ መልሸን ምሳኺ ከዓ ፅልኢ ክትፈጥራ እያ። ሕጂ ቃል ኣምላኽ እንታይ ኢሉ? እወ እንተኾይኑ እወ፣ ኣይኮነን እንተኾይኑ ኣይኮነን። በቃ ንስኺ ንዓኺ ንልምነኪ ኣለና ተዓረቕ ኢልና ንዓኡ እውን ንረኽባ ኣለና። በቃ እቲ ተባሃልናዮ ግን ንዓና ይምልከት ማለት እዩ። ከምዚ ኢልናያ ከምዚ ኢላሃና ዝብል በቃ እታ ኣብ ቀዳመይቲ እታ እቶም ዓረቕቲ ምስጢር ምዕቃብ እያ ማለት እዩ። እዋ፣ እታ ምስጢር ምዕቃብ እያ ዋና ደኣ። ንኽትዓርቕ ኢልካ እሳስ ተጣዒሰ ትብል ኣላ፣ እሱስ ዕረቑኒ እዩ ዝብለኪ ዘሎ፣ እስኺ ኢኺ ሓዳርካ ኣቢኺ እምበር ዝበሃል እንተበለና እውን ኣብ ውሽጥና እዩ ክንሕዞ ዘለና። ስለዚ ነታ እምቢ ትብል ዘላ ሰብ ግን ዋ ሓዳርኪ ደቅኺ፣ ንደቅኺ ኸ ዘይትርኢ፣ ንሓዳርኪ ኸ ዘይትርኢ፣ ነቲ ዝመሓልኪ ኣብ ቅድሚ ኣምላኽ ዋላ እታ ሓሰማ ኣይጠልሞን ኢልኪ እኳ ኢኺ ምሒልኪ። ስለዚ እስኺ ሕራይ በልና፣ እስኺ ሕራይ እንተኢልክና ንዑ ኸዓ ተስፋ ኣለና ሕራይ ከነብሎ። ከምዚ ኢልና ኢና ክንዓርቕ ዘለና እምበር፣ ንዕርቂ ክጠቕመና ኢልና ዘይከውን ተዛሪብና ንጽባሒቱ ኸዓ ካልእ ነገር ክፈጥር እዩ ማለት እዩ። እሺ፣ ምግላጽ የብዝሓልኩም ኣቦና። ኣሜን፣ ኣሜን። ሓደ ሓደ ግዜ ኣብቲ ናይ ዳዊት ንግስነት ሳኦል ንዳዊት ክቐትሎ ብዙሕ ግዜ ስለ ዝፈተነ ሓደ ኣማሌቃዊ፣ ሳኦል ወዲቑ ምስ ረኣዮ ዳዊት፣ ሳኦል ጸላኢ ዳዊት እዩ እሞ ኣነ ንዳዊት ቀቲለልካ እንተ ኢለዮስ መዓርግ ክበኒ ኢሉ ናብ ዳዊት ከይዱ ኣነ ንሳኦል ቀቲለዮ ኢልዎ። ዘይቀተለ ከሎ ማለት እዩ። እዋ፣ እስኻስ ነቲ ቅቡእ ናይ ኣምላኽ ቀቲልካዮ ኢድካ ዘርጊሕካ ኢልዎ። እወ ኣነ ቀቲለዮ። በል ኢልዎ፣ ከም ቃልካ ንሞት ፈሪደካ ኣለኹ ኢልዎ። ከም ቃልካ ኢልዎ ማለት ክቐትሎ ኣይረኣዮን። ክቐትሎ ሓይሊ ኣለዎ። እዚ ሓደ ግልያ ኢሉ እውን ኣይሓስብን እዩ ማለት እዩ። ግን ከምታ ዝበሎ ከም ቃልካ። ስለዚ እወ እንተኾይኑ እወ፣ ኣይኮነን እንተኾይኑ ከዓ ኣይኮነን ይኹን። ኦኬ፣ እሺ፣ እባ። እወ። ምግላፅ የብዝሓልኩም። ንሕና ከዓ ጽቡቅ ኣሜን። ትምህርቲ ንምሃር ኣለና። ኣሜን፣ ኣምላኽ ኣሜን፣ ይመስገን። ኣሜን። ያ። እወ። ሕራይ ካልኦት? ሕራይ ዕልልታ ሓፍትና። ናተይስ ሕቶ ኣቦና ኣብታ ፍቕዲ 11 ሲ፣ እወ። ግናኸ ብስም ጎይታ ኢየሱስ ክርስቶስን ብመንፈስ ኣምላኽናን ተሓጺብኩምን ተቐዲስኩምን ጸዲቕኩምን ኢኹም ትብል እሞኒ፣ ብዙሕ ግዜ ከኣሲ ክርስቶስ ምእንታና ምእንቲ ሓጢኣትና ሓንሳብ ሜቱልና እንድዩ፣ ንሕናስ ጸዲቕና ኢና ዝብል ዘረባ ሓሳባት ኣሎ እሞኒስ ቁርብተይ ኣብኣ ንእሽተይ ክትገልጹልና ኢለ። ቃለ ህይወት የስምዓልና። ምስታ ቁጽሪ 10 እንዲ እንታይ እሺ ምምጽእዋ፣ ገሊኹም ከምኣታቶም ነይርኩም ኢኹም። ነቲ ምስ ጸብጸበስ ገሊኹም ከምኣታቶም ነይርኩም ኢኹም። ግናኸ ብስም ጎይታና የሱስ ክርስቶስን ብመንፈስ ኣምላኽን ተሓጺብኩምን ተቐዲስኩምን ጸዲቕኩምን ኢኹም። ካብቲ ዝነበርዎ ኣምልኾ ጣዖት፣ ካብዚ ዝነበርዎ፣ ናይ ኣህዛብ ተግባር ከመይ ኢሎም ናብቲ ህይወት ከም ዝመጹ እዩ፣ ዝነግሮም ዘሎ። ከምቲ ዝበልክያ ግን፣ ንሕና፣ ጸዲቕና ድሒንና ኢና ዝበሃል ነገር ኣሎ። ኣብ ቀዳማይ መልእኽቲ ዮሃንስ ምዕራፍ 3 ቁጽሪ 1 ግን ከምዚ ይብል፣ ደቂ እግዚኣብሔር ኢሉ ኣርእስቲ ሂቡ፣ ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ከም ዝሃበና ከምኡ እውን ኢና። ስለዚ ኸኣ ዓለም ንዑ ኣይፈለጠቶን ንዓና ኣይፈለጠትናን። ኣቱም ፍቁራተይ፣ ሕጂ ውሉድ ኣምላኽ ኢና። እንታይ ከም ንኸውን ከኣ ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዋ ክንሪኣ ኢና እሞ ንዑ ከም ዝመስል ንፈልጥ ኢና። ሕጂ እንታይ እያ እታ መልእኽቲ? እንታይ ከም ንኸውን ገና ኣይተገልጸን፣ ምኽንያቱ ኣብ ውድድር ኢና ዘለና። ሕጂ ብደሙ በቲ ኣብ ቀራንዮ ዝፈሰሰ ደም ውሉድ ኣምላኽ ኮይንና ኣለና። እንተ ስዒርና ብቃል ኣምላኽ፣ ከም ቃል ኣምላኽ ተቓሊስና እንተ ተዓዊትና ውሉድ ኣምላኽ ክንከውን ኢና። ተቓሊስና እንተ ተሳዒርና ኸዓ ነቲ ብደሙ ዝተዓደግናዮ ከነጥፎ ኢና ማለት እዩ። ወዲ እቲ ዲያብሎስ ደቂ ዲያብሎስ ክንከውን ኢና፣ ካብዚ ከምኡ ዝሰውረና። ሕጂ ውሉድ ኣምላኽ ኢና፣ ሕጂ ውሉድ ኣምላኽ ኢና ኢሉ። ኣብታ መሰረት ድሕነትና እንታይ ንብል? ድሒንና ኢና፣ ንድሕን ኣለና፣ ክንድሕን ኢና። እዚአን እየን ብዙሕ ግዜ ኣብቲ ናይ ሰሉስ፣ ምስጢረ ድሕነት ዝረኣናዮ እውን ብሰፊሕ ተገሊጹ ኣሎ። ድሒንና ኢና፣ በቲ ኣብ መስቀል ጎይታ ዝተገብረ ደም ድሒንና ኢና፣ ንድሕን ኣለና፣ በቲ መዓልቲ መዓልቲ ምስ ጎይታ ንነብሮ ናብራ ክንድሕን ኢና። እቲ ኣብ መንበር ፍርዲ ቀሪብና ብሒደትን እሙንን ሕያዋይን ኮንካ ኢኻ፣ እሙንን ሕያዋይን ኮንኪ ኢኺ፣ ናብ ዘለኣለም ሓጎስ እተዊ፣ እተው። እሳ ክሳብ ንሰምዕ፣ ድሕነትና ኣይተረጋገጸን። ስለዚ ኣሚነ እየ ጸዲቐ እየ ዝብል ይሁዳውን ኣማኒ ነይሩ እኮ። 3 ዓመትን 3 ወርሕን ምስ ጎይታ ተመላሊሱ እዩ። ስለዚ ኣሚንካ ጸዲቕካ እንተትኾይኑ እሞ ብጎይታን ብጽንዓቱ ሓይሉን በርትዑ። እቶም ዝስዕሩ ክጸድቁ እዮም፣ እቶም ዝስዕሩ ክድሕኑ እዮም ኣይምተባህለን። ዝኣመነ ዘበለ ኩሉ ጸዲቑ እዩ፣ ቃልሲ ኣየድልዮን እዩ ምተባህለ። ስለዚ እዚኣ እታ ናይ ጌጋ ርድኢት፣ ኣብ ስሕተት ዘሎ ሕንቃቐ ኢሎም እዮም ዝገልጽዋ ኣቦታት። ስለ ዝኣመንኩ ጸዲቐ፣ ገና ውግእ ከለኻ ጸዲቐ፣ ገና ውግእ ከይተወደአሲ እከለ እዩ ዝስዕር ኢልካ ምውሳን፣ ኩዕሶ ከይተወደአ ኩዕሶ እዚ እዩ ስዒሩ ኢልካ ምዝራብ እያ እሞ፣ ስለዚ ገና ኣይተፈልጠን ኢሉ ሃዋርያ ቅዱስ ጳውሎስ። ሕጂ ውሉድ ኣምላኽ ኢና፣ እንታይ ከም ንኸውን ግና ገና ኣይተገልጸን እዩ። መኣስ እዩ ዝግለጽ ኢልዎ? ንሱ ክግለጽ ከሎ ሰዓርቲ ኮይንና፣ ከም ፍቓዱ ኮይንና እንተተረኺብና ሽዑ እዩ ዝግለጽ ኢሉ። ስለ ቃላቱ እግዚኣብሔር ተመስገነ ይኹን። ተመሊሻ ክትከውን ተስፋ ገብር ዕልልቲ ሓብትና። እወ ተመሊሳ ኣቦና፣ ቃል ህይወት የስማዓልና። ንኹላህና ንኹላህና። ሕራይ ካልኦት? ኣብዚ ናይ ሎሚ ምናልባት ድሕሪ ኢልኩም ዝኣተኹም ቀዳማይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ምዕራፍ 6 ኢና ዘለና። ስለዚ እዚ ኣስተንቲነ ንብሎ ወይ ከዓ እዝን እዝን ኣይተረዳኣንን ንብሎ እንተሎ ሕራይ ዘስተንተናዮ እንተሎ ንዓና ጥራይ ዘይኮነ ንጉባኤ እውን ይጠቅም። ወይ ሕቶ እንተሊና ግዜ ኣለና። እንድሕር ሕቶ ዘይብልና፣ እንድሕር ዝኾነ ኣስተንትኖ ንገልጾ እንተዘይብልና ኸዓ ኣቦና ብመልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ነቦና ናብ ኣውደ ምሕረት ብኽብሪ ይዕድም። ሕራይ ኣቦና ኣንየለይ ዘመን ኣገልግለትኩም ይባረኽ። ደጊምና ሓፍትና መኣዛ ዝማሬ መላእክቲ የስምዓልና። እቶም ነታ መዝሙር ብጥቕሲ ከምኡውን ነታ ምዕራፍ ከከም ትርእስታ ዘንበብክን ኩልኹም ድማ እግዚኣብሔር ዘመን ኣገልግሎትኩም ይባርኽ። ዝያዳ ኩሉ ድማ ከምቲ ኣቦና ዝበልዎ ሓውና መምህር ተኽሉ ኣብ መገሻ እንድየ ዘለኹ፣ ኣብ ርሑቕ እንድየ ዘለኹ፣ ናይ ቤተሰብ መደብ ኣለኒ ከይበለ ንወርሒ ዝያዳ ዝኣክል ከምታ ኣብዚኣ ኣብ ከባቢና ከሎ ዝገብራ ዝነበረ በብግዚኡ ዝሰደልና ዘሎ ድማ ናይ ብሓቂ እግዚኣብሔር ዘመን ኣገልግሎቱ ይባርኽ። ኩሉ ዝሓሰቦ ድማ ኣምላኽ የስልጠሉ። ብሰላም ድማ መገሻኦም ወዲኦም ብሰላም መፂኦም ገፅ ንገፅ ክንረአ ድማ እግዚኣብሔር ሰናይ ፍቓዱ ይኹነልና። ኣብዛ መወዳእታ ሓፍትና እልልታ ዘለዓለታ ብኣ ገይረ ቁሩብ ሓሳበይ ክህብ። ገሌኹም ከዓ ከማታቶም ነርኩም፣ ግናኸ ብስም ጎይታና ኢየሱስ ክርስቶስን ብመንፈስ ኣምላኽን ተሓጺብኩምን ተቐዲስኩምን ጸዲቕኩምን ኢኹም። ክብሪ ንኣምላኽ ይኹን። ከምቲ ኣቦና ዝበልዎ ገሊኦም ከማታቶም ነርኩም ኢኹም ክብል ከሎ ከም መን ማለት እዩ? ካብ ቁፅሪ 10፣ ካብ ቁፅሪ 9 ጀሚርካ ዘሎ ሕንቁቓት፣ ኣመንዝራታት፣ ዘመውቲ፣ ግብረ ሰዶም ዝገብሩ፣ ሰረቕቲ እንዳበለ ንኹሉ ኣቢልዎ እዩ ማለት እዩ። ሕጂ እስኻትኩም እውን ከምኣቶም ነርኩም ኢኹም። ግናኸ ብስም ጎይታና ኢየሱስ ክርስቶስ ብመንፈስ ኣምላኽን ተሓጺብኩምን ተቐዲስኩምን ጸዲቕኩምን ኢኹም። ሕጂ ብሕልፊ እቲ ኣብ ዘመንና ዘሎ ጸገም እንድሕር ብስም ጎይታና ኢየሱስ ክርስቶስን ብመንፈስ ኣምላኽን ተሓጺብናን ተቐዲስናን ጸዲቕናን እንተ ደኣ ኮይንና፣ መወዳእታና ክሳዕ እንውድእ ጉዕዞና ኣበይ ኢና ክንነብር ዘለና? ኣብኡ። ምኽንያቱ ክርስትና ጉዕዞ እዩ። ክርስትና ጉዕዞ እዩ። ኣብ ዘመንና ግን ደሓን ሓንሳብ ተቐዲስካ እንዲኻ፣ ሓንሳብ ተሓጺብካ እንዲኻ፣ ሓንሳብ ጸዲቕካ እንዲኻ፣ ሓንሳብ ኣሚንካ እንዲኻ እናበለ ንኣመንቲ ዕንቅፋት፣ ስድነት ዝሰድድ፣ ሓጢኣት ንኽትገብር ዘተባብዕ ኣብ ዓለምና ሎሚ ጥቕሲ እናጠቐስካ ዝግበር ስብከት፣ ዝወሃብ መልእኽቲ ብዙሕ እዩ። ክርስትና ግና ጉዕዞ እዩ። ከምቲ ኩሉ ግዜ ንብሎ፣ ኩሉ ጉያ ዝጀመረ ኣይኮነን መዳልያ ዝቕበል። እንታይ ደኣ እቲ ጀሚሩ ዝወደአ እዩ ኣኽሊል ዓወት፣ መዳልያ ድማ ዝቕበል። ሃዋርያ ጳውሎስ ኣብ ካልኣይ ጢሞቴዎስ ምዕራፍ 4 እንታይ ኢሉ? ሰናይ ገድሊ ተጋዲለ፣ ነታ እምነት ሓልየ፣ ጉያይ ድማ ወዲኤ ኢሉ። ጉያይ ድማ ወዲኤ። ጀሚረ ኣይኮነን ዝብል ዘሎ። ክርስትና ምጅማር ኣይኮነን፣ ከምቲ ኩሉ ግዜ በብግዚኡ ዝንገረና፣ ክርስትና ምውዳእ እዩ። እሞ እታ ደልዓልክያ ናይ ብሓቂ ጽብቕቲ እንታይ ሽሙ እያ? ሓንሳብ ተቐዲስካ እንዲኻ፣ ተሓጺብካ፣ ብስም ኢየሱስ ክርስቶስ ኣሚንካ እንዲኻ፣ ዝገበርካ እንተገበርካስ ናጻ እኻ፣ ሓራ ኣውጺእካ እዩ ክርስቶስ እናተባህለ ናይ ዘመንና ስብከት እዩ። ሓራ ኣውጺእና፣ ኣብቲ ሓርነት ዘይንነብር ተኾይንና ግና ናብቲ ባርነት ሓጢኣት እንተተመሊስና ግና እቲ ሓርነት ዝወፃናዮ ሓንሳብ ሓራ ዝወፃእና ንሓጢኣት መይትና ንፅድቂ ክንነብር እምበሪ ሓራ ዝወፃእና ናብቲ ዝነበርናዮ ናይ ቀደም ክንምለስ ኣይኮናን። ናፅነት ወፂኻ ተባሂሉ ኣብ ባርነት እንድሕር ኣሊኻ ኣብ ናፅነት ኣለኻ ዲኻ? የለኻን። እሞ ክርስትና ኣቦና ፅቡቅ ገይሮም ድሒንና ኢና፣ ንድሕን ኣለና፣ ክንድሕን ኢና ኢሎም ድማ ፅቡቅ ገይሮም መዛዘሚ ገሮምልና። ይቕረታ፣ ኣብዛ ዘንበብናያ ምዕራፍ ቁፅሪ 20ን ቁፅሪ 19ን ቁፅሪ 20ን መወዳእታ ናይታ ጥቕሲ ብዋጋ ተዓዲግኩም ኢኹም እሞ ስጋኹም ቤተ መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩሞ መንፈስ ቅዱስ ምዃኑ ናይ ርእስኹም ከም ዘይኮንኩምን ዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ ኣኽብርዎ። ስለዚ ብስጋኹም ንኣምላኽ ኣኽብርዎ። እንተ ደኣ ብስም ጎይታና ኢየሱስ ክርስቶስን ብመንፈስ ኣምላኽን ተሓጺብናን ተቐዲስናን ጸዲቕናን እንተ ደኣ ኮይንና፣ ሓንሳብ ነቲ ዝተቐደስናዮን ተሓጸብናዮን ጸደቕናዮን ክሳዕ ብህይወት ዘለና ብስጋና ኣምላኽ እንታይ ክኸውን ዘለዎ? ክኸብር እዩ ዘለዎ። ምክንያቱ ነታ ዝተቐደሰት፣ ዝተሓጽበት፣ ዝጸደቐት ቤተ መቕደስ ኣምላኽ ዝተጸውዐት እንተ ደኣ ከም ድሌት ክንበሪ፣ ድሌት ክግበሪ ንብላ እንተ ደኣ ኮይንና፣ ስጋና ቤተ መቕደስ ኣምላኽ ዘይኮነ፣ መሕደር ኣምላኽ ዘይኮነ፣ መሕደር ዲያብሎስ እዩ ማለት እዩ። እሞ እታ ቁፅሪ 11፣ እታ ምሕፃብ፣ እታ ምቕዳስ፣ እታ ምፅዳቕሲ ምስ ተዋሃበና ዝንበር እዩ ማለት እዩ። ንኣምላኽ ብስጋኹም ኣኽብርዎ። ክሳዕ መዓስ? ክሳዕ ብህይወት ዘለና ዕድሜና ይንዋሕ ይሕፀር ይብዛሕ ይውሓድ ኣምላኽ ክሳብ ዝሃበና ስጋና ቤተ መቕደስ ኣምላኽ እዩ። ብስጋና ኣምላኽ ክኸብር እዩ ዘለዎ። እሞ እግዚኣብሔር ብስጋና ክኸብር፣ ናይ ርእስኹም ከም ዘይኮንኩም ዶ ኣይትፈልጡን ኢኹም? ካብ ኣምላኽ እተቐበልኩሞ መንፈስ ቅዱስ ምዃኑ ናይ ርእስኹም ከም ዘይኮንኩም ዶ ኣይትፈልጡን ኢኹም? ንሕና እምበኣር ናይ መን ኢና እንተ ደኣ ኢልና፣ ናይቲ ዝተበጀወና፣ ናይቲ ሓጢኣትና ደምሲሱ ካብ ኢድ ዲያብሎስ ዝገዝኣና፣ ናይቲ ኣሎ ዝበሃል ዋጋ ከፊሉ ውሉዱ ዝገበረና ናቱ ኢና። ናቱ እንተኾይንና ድማ እሱ ዝደልዮ እናገበርና፣ ፍቓዱ እናፈጸምና፣ ድምፁ ድማ እናሰማዕና እቲ ዝግባኣና ክንነብር፣ ኣብቲ ጉዕዞ እቲ ድማ ክንጓዓዝ ከለና እዩ። ማዕረ ፍቕርስ ናታይ ትደልን እያ ትብል እታ ሕቶ፣ እታ ጥቕሲ ከቢዳታ ሓፍትና ኣይነ ኣለም ኣምፅኣታ ነራ። ናይ ብሓቂ ስለ ኣምላኽ ኢልካ፣ ኣምላኽ ብስጋይ ብኣይ ክኸብር ኣለዎ ኢልካ፣ እቲ ናተይ ትብሎ እውን ስለ ኣምላኽ፣ ስለ ጎይታ፣ ስለቲ ዝመተለይ ኢልካ ነቲ ናተይ ትብሎ እውን ፍቕሪ ኣምላኽ ተልየካ፣ ፍርሓት ኣምላኽ ተልየካ፣ በቲ ናትካ ሓውኻ ዝጥቀም፣ በቲ ናትካ ድማ ንስኻ ገዲፍካዮ ካልእ ናብ ኣምላኽ ዝቐርበሉ ድዩ እንድሕር ኮይኑ፣ ናትካ ናተይ ትብሎ እውን ክትህብ ምዃንካ እዩ እሞ፣ ብኸምዚ ክንነብር ድማ እግዚኣብሔር ንኹልና ይሓግዘና። ስለዚ ብስጋኹም ንኣምላኽ ኣኽብርዎ። ብስጋ ምንዝር፣ ብስጋ ስኽራን፣ ብስጋ ቅንኣት፣ ብስጋ ብዙሕ ነገር ዝመጽእ ኣሎ። እቲ ኩሉ ብስጋ ዝመጽእ ድማ ንመን ንጎድኣ? ነታ ነብሲ ይጎድኣ። ነታ ቅድስና ዝረኸበት፣ ነታ እተሓጽበት፣ ነታ ጽድቂ ተዳልይላ ዘሎ ይጎድኣ ማለት እዩ። እሞ ብስጋኹም ንኣምላኽ ኣኽብርዎ፣ ስጋኹም ቤተ መቕደስ ኣምላኽ እዩ። ቅድሚ እቲ ህንጻ ንኣምላኽና ቤተ መቕደሱ ንሕና ኢና። ብስጋና ተኸቢሩ ኣምላኽ፣ ንሕና ንኣምላኽ ዝኸውን ቤተ መቕደስ እንተ ደኣ ኮይንና፣ ኣብቲ ዓቢ ኣዳራሽ ዝተሃንጸ ቤተ መቕደስ ናይ ብሓቂ እቲ ቤተ መቕደስ እቲ እውን እንታይ እዩ ክኸውን? ቤተ መቕደስ እዩ ክኸውን። እቲ ህንፃ ቤተ መቕደስ ኮይኑ ተሃኒፁ ተሰሪሑ፣ ንሕና ስጋና ብምስሊ ኣምላኽ ዝተፈጠርና ርኽሰትን እቲ እተዘርዘረ ኣብ ውሽጥና ተሰኪምና ናብ ቤተ መቕደስ፣ ናብ ቤት ኣምላኽ እንተተመላለስና ግን ዋጋ የብሉን። ንዕኡ ጉሒፍና ስጋና ቤተ መቕደስ ምዃና ንኣምላኽ ከነኽብረላ እዩ ኣምላኽና ዝደልየና እሞ ንኹልና ይሓግዘና። መቸም ክትዛረቦ ቀሊል እዩ፣ ግን ክትገብሮ ይኸብድ። ግን ባዕልና ድማ ኣይኮናን ንገብሮ፣ ናብ ኣምላኽ ምቕራብ እዩ ናትና። ኣቱም እትጽዕሩን ጾር ዝኸበደኩምን ኩልኹም ናባይ ንዑ ከዕርፈኩም። ባዕለይ ክጾሮ እየ እንተኢልና ንጾሮ የለን። ጾር ዓለምና ኩሉ ከቢድ እዩ። ናብ ኣምላኽ እንተቕሪብናዮ ግን ኣብ ቅድሚ ኣምላኽ ከቢድ ነገር የለን እሞ ስለ ኩሉ እግዚኣብሔር ኣምላኽና ምስጋና ይብጻሓዮ። ኣብ ጽባሕ ሰኑይ ጾመ ፍልሰታ ክጅምር እዩ። ንክልተ ሰሙን ዝኣክል ጽቡቕ ምጅማር ይግበረልና። ምሸት ምሸት ካብ ሰዓት 6 ካብ ሰኑይ ክሳብ ዓርቢ ምህልላ ኣሎና። ቀዳም ድማ ንግሆ ማለት እዩ። ሰንበት ድማ ብሰንበቱ እዩ እሞ እዘን ክልተ ዓርቢ፣ እዛ ትመጽእ ዘላ ዓርቢ ዕለት 11ን ዕለት 19 ድኾን እያ፣ 18ን ባይብል ስታዲ ትምህርቲ መጽሓፍ ቅዱስ ማለት እዩ ኣይክህልወናን እዩ። ምኽንያቱ ኣብ ምህልላ ስለ ዘሎና። ግን እቲ መራኸቢ ብዙሃን ኩሉ ግዜ ክፉት ስለ ዝኾነ፣ እንተኾነ ግዜ ዘለና ኣብዚ ከባቢ ዘለና ብኣካል መጺና ኣብቲ ምህልላ፣ ኣብቲ ጸሎት፣ ኣብቲ ሱባኤ ክንሳተፍ፣ እቶም ኣብ ርሑቕ ዘለና ኣብ ካልእ ዓዲ ኹን ብገለ ተጸገምና ድማ ነታ ናይ ምህልላ ናይ ጸሎት ሰዓት ግዜ ተልያትና ኣብ ዘለናዮ ድማ ደዊልና ናብኡ እናቕረብና ምሳና ክትሓብሩ ድማ ቤተ ክርስቲያን ትዕድም። ነዘን ክልተ ዓርቢ ከምቲ ዝበልናዮ ባይብል ስታዲ ክህልወናን እዩ። ዕለት 25 ኣውገስት እዩ ባይብል ስታዲ ክንራኸብ ማለት እዩ። እሞ ስለ ኩሉ እግዚኣብሔር ምስጋና ይብጽሓዮ። እሞ ብጸሎት ክንዓጹ ኩልና ካብ ዘዘለናዮ ሓንሳብ ሓፍ ንበል። ምእንቲ ሰላም ጽለ ጸሎት ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ምእንቲ ሰላምን ዝሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣሎና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ምሳና ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ካብ መቐው እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣሎና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ሓድር። ኣብዛ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘለዉ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ኩሉ ኣሕሊፍካ ድማ ንዘለኣለም ዓለም እትነብር፣ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳዕ ደቡብ፣ ስምካ ንዘለኣለም ዓለም ተመስገነ ይኹን። ቅዱስ እግዚኣብሔር ኣምላኽና፣ ንኽንጅምር ዘነቓቕሓና፣ ጀሚርና ክንፍጽም ሓይሊ ዝሃብካና ንስኻ እሞ ክብርን ምስጋናን ንዓኻ ይኹን። ዝጸለናዮ ጸሎት ንስኻ ትሪኦ፣ ንስኻ ትሰምዖ ግበረልና። ተምሃርናዮ ቃልካ ድማ ክንነብረሉ፣ ክንመላለሰሉ፣ መገድኻ ክንሕዘሉ፣ ድምጽኻ ለሊና ድማ እግዚኣብሔር ኣምላኽና ምሳኻ ጀሚርና ምሳኻ እንውዳኣሉ፣ ብኩሉ ህዋሳትና ድማ ንስኻ ክትከብር ድማ ንስኻ ርድኣና። ካብዛ ብዙሕ ርኽሰት፣ ብዙሕ ፈተና፣ ብዙሕ መውደቂ ዘለዋ ዓለም ሓልወና። ብዘይ ናትካ ሓይሊ፣ ብዘይ ናትካ ረድኤት ሓንቲ ነገር ክንገብር ኣይንኽእልን ኢና እሞ ጽላልካ ኣውድቐልና። ከም ምሕረትካ እምበር ከም በደልና ኣይትኺደና። ገሾም ዘለዉ ደሓን ምለሰልና፣ ወፊሮም ዘለዉ ደሓን የእትወልና። ኣብ ጭንቂ፣ ኣብ ሕማም፣ ኣብ መከራ ዘለዉ ድማ እግዚኣብሔር ኣምላኽና ሕማሞም ፈውስ፣ ጭንቆም መሰሮ ፍጠረሎም። ጠምዮም ጸሚኦም ዘለዉ ንስዓልና፣ ብስጋ ኣብ ነፍሲ እተኣስሩ ፍትሓልና። እዚ ወርሓት እዚ ብሃገርናን ጎረባብትናን ከባቢናን ወርሓት ክረምቲ እሞ ሰማያትካ ከፊትካ ዝናም ጠሊ፣ ዝናም ሻይ፣ ዝናም በረኸትና ዝመልና፣ ዝወለድናዮም ኩሎም ባሪክካ ቀዲስካ ኣዕብየልና። እንኣትዎ ዘለና ጾም ድማ እግዚኣብሔር ኣምላኽና ንስኻ እትሪኦ፣ ንስኻ እትቕበሎ ጾም ግበረልና። ሰላም ኣውዒልካ ንኣኻ ነመስግነካ፣ ሰላም ድማ ኣሕድረና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሉዋን ሳይርጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሴን ትብሉዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ንኹልኹም እግዚኣብሔር ግዜኹም ይባርኽ፣ ህይወትኩም ይሓሉ፣ ዘመን ኣገልግሎትኩም ድማ ይባርኽ። ብሩኽ ምሸት ይግበረልና። ኣሜን። ቃለ ህይወት የስማዓልና። ኣቦታትና ኩልኹም ደሓን ሕደሩ። ኩልኹም እግዚኣብሔር ምሳኹም ይኹን። ተመስገን፣ የቐንየልና። ኣሜን ኣሜን። ቃለ ህይወት የስማዓልና። ተጸለየ ጸሎት፣ ተማህለለ ምህለላ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ኩልኹም ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ኣብ ዘዘለኹሞ ኣብ ኩሉ ኩርናዓት ዓለም ኮንኩም ብኣንቃዕድዎን ብጥብኣትን ስራሕኩም ግዜኹምን ኣወሃሂድኩም ክትከታተልዎ ዘምሰኹም እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን። ከም ሰናይ ፍቓዱ ኮይኑ ብረድኤት ክሳብ ሰዓት እዚ ብደሓነ ሰላም ዓቂቡ ኣበሳናን ሓጢኣትናን ከይተጸባጸበ ኣብዚ ቅዱስ ጉባኤ ክንሳተፍ ዝፈቐደልና፣ ንዝመጽእ ከኣ ከምቲ ኣቦና ዝበልዎ ብሩኽ ሱባኤ ጾመ ፍልሰታ መዓት ዘቑርር ምሕረት ዘውርድ ድሕነት ዘውህብ ሱባኤን ጾምን ገይሩ ንዑ ኣሕሊፍና ከኣ በዚ ቅዱስ ጉባኤ ክንራኸብ ናይ እግዚኣብሔር ቅዱስ ፈቓድ ይኹነልና። ሰላም ሕደሩ። ሰላም ለይቲ፣ ብሰላም የራኽበና። ኣሜን ኣሜን። ኣቦና መርጌታ፣ ሶሪ፣ ሎም መዓልቲ ኣስተውዒለላ ቅድሚኹም ኢለ ከምዚ ደሓን ሕደሩ ንምባል እንደ ምፅእያ፣ ሶሪ፣ ደሓር መዓልቲ ከማ ኣይገብር። ኖ ኖ፣ ጽቡቕ ኣለኺ። ኣነ ኸኣ ድሕሪ ኩሉ እንደ ዝብላ ነይረ፣ ኣብ ዝበዝሕ ግዜ ግን ሰብ ስለ ዝወፅእ እየ እምበር እታ ማሕተም ኣነ ወዲና ኢና፣ ወዲና። ሰላም ኩኑ። ሕራይ ሕራይ፣ ሰላም፣ ጥዑም ለይቲ ኣቦና፣ ቃል ህይወት የስምዓልና። ኣሜን ኣሜን። ሰላም ለይቲ። ለይቲ ንኹልና ሕራይ። ኣሜን ንኹልና። ለይቲ ቃል ህይወት የስምዓልና። ኣሜን። ንኹላህና ቃለ ህይወት የስምዓልና።